ዩኒቨርሲቲ ናይ ኣስመራ ክትኣቱ እቲ መደብ ካብ ቅድሚ ሳዋ ኢኻ፣ ካብ 10ይ ክፍሊ ኢኻ ታሽሙ። ኦኬ፣ እዚ ፊልድ ክኣቱ ኢልካ ወይ ሳዋ ምስ በጻሕካ ገለ ምስ ወዳእካ፣ ኦኬ፣ ምረጽ ገለ ምስ ተባልካ መሪጽካ ወይ ቅድሚኡ ገለ ነይሩካ ካሊእ ሓሳብ? ዶክተር ክኸውን እየ፣ ዝበዝሐ ሰብ ዶክተር እዩ ዝብል ኣብዚ ሃገራት ናይ ኣፍሪቃ ማለት እዩ። እታ ዶክተር ትብል ኣብቲ ግዜና ትፍለጥ ቃል ኣይነበረትን፣ ኣይተሓዘለይ። ምስ ሓመምካ ጥራይ ኢኻ ትኸዳ ነይርካ። ዶክተር ብትምህርቲ ዝብጻሕ ኣይመስለን ነይሩ፣ ኣነ ካብ ሰማይ ዝወርድ እዩ ዝመስለን ነይሩ። So ሰላም ሌዲስ ክቡራት ኣሕዋት፣ ተመሊስናልኩም ኣለና ከም ብሓድሽ ምስ ሓዳሽ ክፋል ካብ ቢኮ ላይቭ። ናይ ሎማዓንቲ ዕዱመይ ኩላትኩም ትፈልጥዎ ፍቱይ፣ ሓደ ካብቶም ፍቱዋትን መሃርትን እዩ፣ ጆርጅ ድራር እዩ። ጆርጅ፣ እንቋዕ ብደሓን መጻኻ፣ ዕድመይ ኣኽቢርካ ምጻኻ መራ ሕጉስ እየ። የቐንየለይ በክሪ፣ ካብ ልቢ እየ ዘመስግን። መቸም ከምዚ ኢልና ክንራኸብ ኢለ እኳ ኣይሓሰብክዎን፣ ግን ደስ እናበለኒ ኣብዚ መደብ ብምምጻይ። ኩሉ ግዜ ጽቡቕ መደብ ኢኻ ትቕርብ። ንሕብረተሰብና ቁሩብ ካብቲ ኖርማል ወጻኢ ኮሜዲ፣ ክሬቲቪቲ ዘለዎ ትሕዝቶ ሒዝካ ስለ ትቐርብ ድማ ካብ መጠን ንላዕሊ እየ ዘመስግን። ስለዚ thank you very much። Thank you፣ የቐንየለይ። ናይ ብሓቂ ኣነ እውን ልክዕ ከምኡ እዩ። ናትካ ኩሉ ሻዕ ክገልጸካ እንከለኹ ኣነ out of the box እዩ ዝሓስብ ይብል ድራር፣ እቲ ናትካ ኮንተንት። ስለዚ ሎማዓንቲ ብዝያዳ ኸኣ እቲ ሰብ መን እዩ ጆርጅ፣ ካብቲ ናይ ተመክሮ ናይ ጆርጅ ዘሕለፎ ህይወት ናይ ጆርጅ ካብኡ ክንመሃር ምእንቲ፣ እዚ እቲ ቀንዲ ዕላማ ናይ እዚኣ ክፋል እዚኣ ማለት እዩ። ከምቲ ምስቶም ኩሎም ዝሓለፉ ዝጅምራ ኩሉ ሻዕ እታ ቀዳመይቲ ጆርጅ ከላልየና ወይ ጋሻ ኣብዚ ፕሮግራም እዚ ኩሉ ሻዕ ባዕሉ ነፍሱ ዘላልያ ማለት እዩ። ኣነ ከላልየካ ምኸኣልኩ ከምዚ ጆርጅ ገለ፣ ግን እቲ ዝበለጸ ስኒ ዘረባ ስኒ ካብቲ ታሽሙ ካባኻ ወይ ነፍስኻ ባዕልኻ ተላልያ እንከለኻ ዝበለጸ ስለ ዝኾነ፣ ከመይ ጆርጅ ንሓደ ሰብ ንበል፣ ሓደ ሰብ ዘይፈልጦ ንጆርጅ ከመይ ጌርካ ከተላልየና ትኽእል፣ ወይ ብዝያዳ ኸኣ ንዓና እውን ዝያዳ ካብቲ ኦልሬዲ ንፈልጦ ካብኡ ዝያዳ ከተላልየና ማለት እዩ። ከመይ ትገልጻ ንነፍስኻ ወይ ጆርጅ መን እዩ እንተ ኢልናካ? ያ፣ ዝቐለለት ሕቶ እያ ንዓይ። ካብ ጆርጅ ንላዕሊ ዝፈልጦ ስለ ዘይብለይ፣ ብመጀመርያ የቐንየለይ ኣገይን ኣብዚ ቻነል ናትካ ዓዲምካ ስለ ዘቕረብካኒ። ካብ መጀመርያ ቁሩብ ትለይ ብቅልጥፍ ዝበለ ከላልየካ፣ ደን ንስኻ ካብኡ መሪጽካ ክትሓተኒ ትኽእል ኢኻ። ኣነ ጆርጆ ድራር ይበሃል። ካብ ኣብ ከባቢ ከረን እየ ተወሊደ። ካብ ከረን 11 ኪሎ ሜተር ንወገን ምብራቕ ዝርከብ ዓዲ እየ ተወሊደ። ኣብኡ እውን ዓብየ ማለት እዩ። ወዲ 7 ዓመት ክንከውን ከለና ንከረን መጺና፣ ደርጊ ብርቱዕ ዝኾነ ግፍዒ ስለ ዝነበሮ ኣብቲ ዓድና ሃዲምና ንከረን ክንኣቱ ተገዲድና ማለት እዩ ኣብ 88። And ካብ 88 ከረን ምስ ኣተኹ ኣብየ ዓብየ ኣብ ገዛ ባንዳ ዝበሃል ገዛውቲ ማለት እዩ። ደን ትምህርተይ ቀዳማይ ክፍሊ ኣብ 91 እየ ጀሚረ። ኣብ ቤት ትምህርቲ መባእታ ቤት ትምህርቲ ሰማእታት ዝበሃል ኣብ ከረን ማለት እዩ። ሓድሽ ቤት ትምህርቲ ነይሩ፣ ሽዑ ሕጂ እኳ ሓድሽ ኣይኮነን። So 5 ዓመት ኣብኡ ተማሂረ። ሻድሻይ ክሓልፍ ከለኹ ንጁኒየር ማለት እዩ፣ ማእከላይ ደረጃ ንደቀምሓረ ዞባ ደቡብ ከይደ። ኣብ ደቀምሓረ ዞባ ደቡብ ን2 ዓመት፣ ከተማ ደቀምሓረ ማለት እዩ። ሻድሻይ ሻብዓይን ኣብኡ ተማሂረ። ድሕሪኡ ሃይ ስኩል ካብ ሻምናይ ክሳብ 11 ድማ ናብ ከተማ መንደፈራ ኣገይን ናብ ዞባ ደቡብ ከይደ። ስለዚ ናይ 4 ዓመት ሃይ ስኩል ኣብ ኣሕዋት ካፑቺኒ ዝበሃል ቤት ትምህርቲ ተማሂረ ማለት እዩ። ኣብ 2002 ሃይ ስኩል ወዲአ ማትሪክ ገይረ ንሳዋ ወሪደ። ኣስታት 4 5 ዓመት ወርሒ ዝኸውን ኣብ 2002 ተዓሊመ ኣብ ሳዋ ማለት እዩ። ኣጋጣሚ ኮይኑ ጽቡቕ ዕድል ገይረ ነጥቢ ስለ ዘምጻእኩ ንኣስመራ ዩኒቨርሲቲ ጆይን ክገብር ዕድል ረኺበ። ካብ 2002 ክሳብ 2006 ድማ ኣብ ኣስመራ ዩኒቨርሲቲ ብኢኮኖሚክስ ናብ ኣግሪካልቸር ዘተኮረ ቀዳማይ ዲግሪ ገይረ ወዲአ 2006፣ ናምበርስ ከንፊዝ ዝገብር ከይሉ 2006 ቀዳማይ ዲግሪ ወዲአ። ደና ድሕሪ ዝተወሰነ ግዜ ድሕሪ ትምህርተይ ምውዳእ ንስደት ገጸይ ከይደ። ኣብ ሱዳን ኣብ መወዳእታ 2006 ኣትየ ማለት እዩ። ኣብ ካርቱም ማለት እዩ። ኣብ ካርቱም ዓመትን ፈረቓን ጸኒሐ። ጽቡቕ ዝኾነ ናይ ምዕባለ ደረጃ እውን ኣርእየ ክብል እኽእል እየ። ምኽንያቱ ንመጀመርያ ኣብ ሱዳን ነፍሰይ ፉሊ ሪስፖንሲቢሊቲ ወሲደ ክነብር ጀሚረ። ስድራ ይሕግዙኻ ገለ መለ ገለ እዩ ነይሩ። ኣብ ሱዳን ግን መጀመርያ ናተይ ቢዝነስ ገይረ፣ መጀመርያ ኣብ ህይወተይ ቢዝነስ ኣብ ሱዳን እየ ፈቲነ። ምስ ሓደ ሓወይ ኮይና ሬስቶራንት ከፊትና ኣብ ጅሬፍ። ብዘይ ወረቐት፣ ብዘይ ሕጊ፣ ብዘይ ፍቓድ ኣብ ቢዝነስ ኣቲና ንሰርሕ ጀሚርና። ፅቡቅ እውን ከይድና ሓቂ። And then ኣጋጣሚ ንእስራኤል ክኸይድ ሓሲበ ኣይሰለጠንን፣ ኣብኡ ተኣሲረ። ምስ ወፃእኩ ከም ብሓድሽ ንኻርቱም ተመሊሰ። ኣብ ቤት ትምህርቲ ናይ ህንዲ ከም መምህር ናይ እንግሊሽ ኮይነ ካብ ሻብዓይ ክፍሊ ክሳብ 12 ክፍሊ ይምህር ነይረ። Then ኣብኡ ሰሪሐ ገንዘብ ምስ ኣዋህለልኩ ንኤሮጳ ገፀይ ብሰሃራ ገይረ፣ ብጥልያን ገይረ ናብ ስዊስ 2008 መወዳእታ መፅየ። ክሳብ ሕጂ ድማ ኣብ ስዊስ ይነብር ኣለኹ። ኣብዚ እውን ተማሂረ፣ ኣብዚ እውን ይነብር ሕጂ። Maybe ድሓር ኤክስፓንድ ክገብረልካ ትመስል። ብጣዕሚ ፅቡቕ። ሕጂ እዚ ከምቲ ልክዕ ንስኻ ዝበልካዮ፣ እዚ ኩሉ እዚኣ ጉዕዞ እዚኣ በብሓደ እንዲና ክንሕዛ ክሳብ እታ ናይ ሎማዓንቲ ጆርጅ ክሳብ ኣብኡ ንበፅሕ። ካብ መጀመርያ ቁሩብ ተይ ካብታ ኣብታ መጀመርያ ዝበልካያ ኣብኣ ክምለስ። ንሳ ከዓ ከረን እያ። ኦኬ፣ ኣብቲ ከባቢ ከረን ኢኻ ተወሊድካ፣ ግን ዳሕራይ ኣብ ከረን ኢኻ ዓቢኻ ማለት እዩ። ስለዚ ወዲ ከረን ኢኻ ክንብል ንኽእል ማለት እዩ። ካብ ከረን ሕጂ፣ ጌጋ እንተለኹ ኣርመኒ። ከረን ሓንቲ ካብተን ከተማታት ቀዳማይ ወላ ጂኦግራፊካሊ ኣብ ማእከል ኤርትራ እያ ትርከብ ማለት እዩ። መታሕት ከማን ክትብላይ ትኽእል፣ መላዕል ክትብላይ ትኽእል፣ እንታይ ሽሙ ክትብላይ ትኽእል። ከምኡ እውን እቲ ካልቸራል ዘለዋ ዝተፈላለየ ካልቸር እዩ ዘለዋ። ልዕሊ ሰለስተ ላንጉጅ ይዛረቡ ዘሎ ናይ ከረን፣ ኣትሊስት ሰለስተ፣ ክልተ፣ ዝወሓደ ክልተ ይዛረብ እዩ ከረን። ትግረ ኣሎ፣ ብሌን ኣሎ፣ ትግርኛ ኣሎ፣ ከምኡ እውን ዓረብ ኣሎ። እዚ ብናይቲ ላንጉጅ፣ ከምኡ እውን ዋላ በቲ ሃይማኖት እውን ዝተፈላለዩ፣ ዋላ ዝተፈላለዩ ክልተ ሃይማኖት እዩ ዘለዋ፣ ኣስላምን ክስታንን። ኣብቲ ኣስላም እውን እንድሕር ኣቲኻ ሰለፊ ኣሎ፣ ሱፊ ኣሎ፣ ዓበይቲ ታሽሙ ኣብ ከረን ማለት እዩ። ከምኡ እውን በቲ ክርስትያን እውን ኦርቶዶክስ ኣሎ፣ ኮቶሊክ ኣሎ፣ ፕሮተስታን ኣሎ ማለት እዩ። ስለዚ እታ ከተማ ንባዕላ ያኒ ኤርትራ ትገልጽ ከተማ ኣየናይቲ እያ እንድሕር ኢሎምና ንከረን ክብሎም ይኽእል እየ። ሕጂ ጆርጅ ኣብዚ ቦታ እዚ እዩ ዓብዩ፣ ኣብዚ ቦታ እዚ ኢኻ ዓቢኻ። ከመይ ትገልጾ? ቀዳማይ ኣብዚ ከምዚ ዘመሰለት ከተማ ክትዓቢ እንከለኻ ከመይ ኢኻ ትገልጻ? Very interesting ሕቶ እዩ። ብጣዕሚ ፅቡቅ ሕቶ እዩ። ምክንያቱ ፅቡቅ ሕቶ እዩ፣ ፅቡቅ መልሲ ዝስሕብ እዩ። So very good. ብሓቂ ከረን really multicultural ዝኾነ ሶሳይቲ እዩ ነይሩ። ኣነ ክዓቢ ከለኹ፣ ኣዝየ ንእሽተይ ከለኹ፣ ሓንቲ ቋንቋ ብሌን ጥራይ እናኸኣልኩ እየ ንኸረን መፅየ። Then ኣብ ከረን ኣብቲ ገዛውቲ ናተይ I think ኣብ ውሽጢ 2 ዓመት ትግረን ትግርኛን ክመልኽ ክኢለ ማለት እዩ። ምክንያቱ ምርጫ እውን የብልካን። It's just very flexible። ዝምህረካ ኣካል የለን። ባዕልካ ኢኻ ትምሃር ኣብቲ ከባቢ። ብፍላይ እቶም ካብ ብሌን ንውለድ more propensity ወይ ከዓ ተበግሶ ኣለና ኣብ ቋንቋታት ክብል ይኽእል። ምክንያቱ እቲ ኢንቫይሮንመንት እውን ጠለብ ስለ ዝገብረልካ ክንገብር። So I think immediately ኢና ስዊች ንገብር ነርና ኣውቶማቲካሊ። ትግረ እንድሕር መፅዩ ምስ ሻፋ እንድሕር ኮይንካ immediately ትግረ ኢኻ ትቕይር። Then ፕሮግራም እንድሕር ኮይኑ immediately ትግርኛ ትቕይር። እቲ ዘገርም ወላ እቶም ትግርኛ ኣብቲ ገዛውትና ዝነበሩ ሰለስቲኡ ቋንቋ ይመልክዎ እዮም ነይሮም። So it's very surprising። እታ ተገርም ሓደ ጀማል ዝበሃል ካብ ኣዲስ ኣበባ ተወሊዱ ዝመፀ ጠቕላላ ካልእ ቋንቋ ናይ ኤርትራ ዘይመፅእ፣ I think ኣብ ውሽጢ 3 ዓመት ሰለስቲኡ ቋንቋ ምሂርናዮ። ኣብ ሓፂር ግዜ ሰለስቲኡ ቋንቋ ክዛረብ ጀሚሩ። እንታይ ማለት እዩ? እቲ ኢንቫይሮንመንት so socially connected ስለ ዝኾነ እቲ ምስ ካልእ ሕብረተሰብ ምንባር quite natural እዩ ነይሩ ንዓይ። ስለዚ ንከበሳ ክኸይድ ከለኹ ወላ ሓንቲ ከቢድ ኣይነበረን ንዓይ። ምክንያቱ ኦልሬዲ ምስ ትግርኛ ዝዛረቡ ህዝቢ ፅቡቅ ዝኾነ ዝምድናን ዕርክነትን ስለ ዝነበረኒ ኣብ ናይ ትግርኛ ኮሚኒቲ ምኻድ ከቢድ ኣይነበረን። ኢቨን ኣብ ሱዳን ክንመፅእ ከለና እውን to some extent ዓረብ ፅቡቅ ኣይክእልን ነይረ። So ቁሩብ ክብድ ይብል፣ ግን እቲ ካልቸራል ኣነባብራ ናይ ሱዳን ሲ ከቢድ ኣይነበረን። ዓቢ ፍልልይ የብሉን። ተላልየ። ናይ ኩሉ ሲ ቁሩብ ቤዝ ጣዕሚ መቐረት ሲ ነይሩና። ናይ ዓረብ ካልቸር ሲ ቁሩብ ኣስተማቒርና ነርና ኣብ ከረን ከለና። ኦልሬዲ ናይ ትግርኛ ካልቸር ፅቡቅ ጌርና ንፈልጦ፣ ሃይማኖታት እውን እቲ ተኸባቢርካ ምንባር ኣብቲ ገዛውትና እስላም ነይሮም፣ ኦርቶዶክስ ነይሮም፣ ካቶሊክ ነርና። So እቲ ዲፍረንስ እውን ወላ ሓንቲ ሰከንድ ኣይንሓስበሉን ኢና። ዒድ ክኸውን ከሎ ሰብ ኩሉ ሰብ እዩ ብሓደ ዝዓይድ፣ ናይ ዲን ኩሉ ሰብ እዩ ዝብል። እቲ ዘገርም ከ ኢቭን ስድራና ዒድ እንድሕር ኮይኑ ዝኾነ ሽሻ ይገብሩ እዮም። ምክንያቱ እቶም ቆልዑ ክመፁ ከለዉ እንዳ እስላም እንዳ ክርስትያን ኣይፈልጥዎን እዮም እቲ ገዛ። ሕጂ መዓየዲን ኣብ ከረን ስፔሻሊ፣ ምክንያቱ ከምዚ ኣብ ኣስመራ ከረዳእኩም፣ ኣብ ማይ ተመናይ እንተኮይኑ ገዛውትኻ ትራቨሎ ከይድካ መዓየዲን ምባል ኣሎ ኣብ ከረን። ኣብ ደለኻዮ ኢኻ ትኸይድ፣ ስቕ ኢልካ ኣብ ዝመረፅካዮ ገዛ ክትኸይድ ኢኻ ትኽእል። ስለዚ ኣይናይ እንዳ እስላም ኣይናይ እንዳ ክርስትያን ኣይትፈልጥን ኢኻ። ኣብ ዝርከብካዮ ኢኻ ትኸይድ። ክዳን ይቕይሩልና፣ ኣውደ ዓመት ናትና ክኸውን ከሎ ኤግዛክትሊ ዘ ሴም። ስለዚ እቲ ብሓቢርካ ናይ ምንባር ተኽእሎ ዝለዓለ ብልሓትን ንቕሓትን ነይርዎ እቲ ሕብረተሰብ። እዚ ድማ ዋላ ሕጂ ኣነ ዋላ ኣብዚ ኩሉ ጉዕዞ ህይወተይ ክሪኦ ከለኹ ኣዕሩኽቲ ናተይ ኩሉ ግዜ ንኩሉ ዘጣመረ እዩ። ኣይ ሪሊ ሰብሲ ሰብ ምዃኑ እዩ ዘገድሰኒ እምበር ካበይ መፂኡ ኣይገድሰንን እዩ። ብሌና ይኹን ትግረ ይኹን ትግርኛ ይኹን ካብ ኩሎም ኣዕሩኽ ኣለውኒ። ዞባታት ናቱ ካብ ዝኾነ ዞባ እውን ንሱ ዓርኪ ንክኸውን ፀገም የብለይ። ምክንያቱ ከም ሰብ እዩ ዘገድሰኒ እምበር ካበይ መፂኡ ካልኣይ ደረጃ እዩ ዝሕዝ። ዋላ እቲ ካልኣይ እውን ድሒሩ እዩ ዝመፅእ። So እቲ ኣተዓባብያኻ ዓቢ ተራ ኣለዎ። ንኩሉ እናረኣኻ እንተዓቢኻ ክብል ይኽእል። ብሕፅር ዝበለ እሱ ከዓ ኣብ ህይወተይ ንዓይ ክሳብ ሎሚ እውን ብጣዕሚ ፀላዊ ባእታ ኣለዎ እዩ። ያ፣ ኣነ ኤግዛክትሊ፣ ኣነ ልክዕ እውን ከማኻ ሓተካ ሓሲበ ነይረ። እዚ ጆርጅ ዘሕለፎ ስኒ ናይ ከረን ገለ ኣብ ሎማዓንቲ ጆርጅ ጠቓሚ ድዩ ነይሩ ክብለካ ሓሲበ ነይረ፣ ግን ልክዕ ከምኣ ኢኻ። ካልእ ከዓ እንታይ ኣሎ፣ ንስኻ ከም ጆርጅ ኣብቲ ዝበልናዮ ኣብቲ ሶሳይቲ፣ እቲ ሕብረተሰብ ናይ ከረን ኣብኡ ዓቢኻ፣ ማልቲካልቸራል ዝኾነ፣ ከምቲ ዝበልካዮ ሓደ ካብ ኢትዮጵያ መፂኡ ኣብ ሓፂር ግዜ ሰለስተ ላንጉጅ ሒዙ ወፂኡ ማለት እዩ ካብ ሓደ ቦታ። ብዝያዳ ተወሳኺ ከዓኒ ጆርጅ ንባዕሉ ከምታ ዝበልካያ ብሌን ኢኻ። ብሌን ከዓ ዝበዝሐ እዋን ከምቲ ዝበልካያ ብሌን ክርስትያን ኢኻ፣ ግን እቲ ካልቸር ናትካ ዝበዝሐ ናይ ብሌን ከዓ ናይ መታሕት ዝቐረበ እዩ። ሕጂ ክልቲኡ ሒዝካ ኣለኻ ማለት እዩ፣ ዳርጋ ክልቲኡ። ካልእ ብዝያዳ ከዓ ኣብ ሓንቲ ብፍላይ ኣብ ብሌን ዘላ ፅብቕቲ ነገር፣ ኣብ ሓንቲ ፋሚሊ ክልተ ሃይማኖት ትረክብ ኢኻ ዝበዝሐ እዋን። ኣብ ሓንቲ ፋሚሊ ስና እስላምን ክርስትያንን ኖርማል እዩ። ከምዚ እንታሽሙ ዓቢ እንታሽሙ ገርም ነገር ኣይኮነን። ምስዚ ኩሉ ጆርጅ ካብ ከረን ከይዱ ንደቂ ምሓረ ከይዱ ከም ብሓድሽ ማለት እዩ፣ ዝያዳ ማለት እዩ። ማእኸለካ ነይሩ ኣብ ከረን፣ ካብ ከረን፣ ኣብ ከረን ዓቢኻ ኣብ ከረን ተቐሚጥካ ናብ ኢሮፓ ክትመፅእ ማእኸለካ ነይሩ። ግን ተወሳኺ ከዓ ንደቂ ምሓረ ዳሕራይ ንመንደፈራ ከይድካ ማለት እዩ። ክልቲኡ እቲ ፍልልይ ከመይ ነይሩ? ካብቲ ካልቸር እቲ ናይ ከረን ኣብኡ ዓቢኻ ስኒ ዳሕራይ ከም ብሓድሽ ኣብቲ ናይ ደቂ ምሓረ ክትከይድ እንከለኻ ከመይ ነይሩ? ስለምንታይ ዝበዝሐ እዋን ንሕና ከም ኤርትራውያን ኣብ ሓደ ቦታ ዓቢና ስኒ ኣብ በታ ዝዓበናያ ምስ ወፃና ኤርትራ ብኣ ኢና ንገልፃ፣ ከምኣ ትመስለና ከዓ ክንዛረብ እንከለና ከዓ በታ ንዓና ትመስለና ካልእ ካባ ካልቸር ፍሉይ። ሕጂ ከመይ ነይሩ ንዓኻ ከረን ዳሕራይ ደቡብ ክትከይድ እንከለኻ ንደቂ ምሓረ ንመንደፈራ ክልቲኡ? ሓደ ሓደ ግዜ ኣብዚ ሕብረተሰብ ናትና፣ ኣብዚ ናትና፣ ብፍላይ ኣብ ደገ ዘሎ ኮሚኒቲ ክትርኢ ከለኻ፣ ሰባት ሓደ ዓይነት ኣተሓሳስባ ዝህልዎም፣ ነቲ ዝብልዎ ዘለዉ ዘይኮነስ ክልተ ሰለስተ ስጉምቲ ንድሕሪት ኬድካ ስለምንታይ ከምኡ ኮይኑ እንድሕር ኢልካ፣ ኣገይን ኣብ ኣተዓባብያ እዩ ዝዓቢ። ኣብ ኣተዓባብያ ናቶም እቲ ከባቢ ዝነበርዎ ዓቢ ፅልዋ እዩ ዘለዎ። ኣነ ንኣብነት ካብ ከረን ደቂ ኣምሓራ መጀመርያ ክመፅእ ከለኹ፣ ምናልባት ከተስሕቐኩም ትኽእል እያ። ኣብቲ ቤት ትምህርቲ ሲ ትዝክርዋ እንድሕር ኮይንኩም፣ ኣብ ቤት ትምህርቲ ናተይ ክላስ ቲቸር መምህር ሳልሕ እዩ ዝበሃል ነይሩ፣ ሳሆይ ነይሩ። So ከምዚ ብሄርካ ትምዝገብ ኢኻ፣ ሽምካ ገለመለ ኢሉስ ብሄርካ ይገብር እዩ። So ኣይዛረብን እዩ። ወይ ዑስማን ወይ ዓብደላ እንድሕር ኮይኑ ሳሆይ ይፍለጥ እዩ። ካልእ ግን ኩሉ ትግርኛ፣ ትግርኛ፣ ትግርኛ እዩ ዝመልስ። ሽዑ ኣባይ ምስ በፅሐ ብሌን ምስ በልክዎ ክላስ ምልእቲ ናባይ ተገምጢላ። ምክንያቱ ብሌን ኣብ ቤት ትምህርቲ ኣብ ደቂ ኣምሓራ ልሙድ ኣይኮነን። ኣዚና ውሑዳት ኢና ካብ ከረን ናብ ደቂ ኣምሓራ ትመፅእ ኣለኻ፣ ሬር ነገር እዩ። So እቲ ህዝቢ ኣብ ደቂ ኣምሓራ ዝዓበየ ንኣብነት እቲ ካልእ ብሄራት ኩናማ ወይ ብሌን ክትብሎ ከለኻ ብቐሊሉ ዝፈልጦ ነገር ኣይኮነን። ስለዚ ሓደ ሓደ ግዜ ሰባት ዝኾነ ርእይቶ ክህቡ ከለዉ ዓቢ ነገር ክንገብሮ የብልናን። ሰባት በቲ ዝዓበዩ፣ በቲ ኢንቫይሮንመንት ናቶም ካብ መጠን ንላዕሊ እዮም ዝፅለዉ። ስለዚ ዘይረኣይዎ ከዓ ዘይፈልጥዎ ክኾኑልካ ምፅባይ ሓደ ሓደ ግዜ ገለገለ ሰብ ኣሎ ብትምህርቲ ብንቅሓትን ኣብ ከምኡ ደረጃ ዝበፅሐ፣ ኩሉ ሰብ ግን ሓደ ኣይኮነን። So ንዓይ ኣብቲ ደቂ ኣምሓራ ዝነበርኩሉ ወይ ኣብ መንደፈራ ዝነበርኩሉ ኢቨን ብሌናይ ክርስትያን ምዃነይ ዝገርሞም ሰባት ነይሮም፣ ቢኮዝ ብሌን ክርስትያን ድዮም ኣስላም ዘይፈልጥ ሰብ ስለ ዝነበረ። So እዚታት ሕጂ ኣብቲ ኣብ ኤርትራ ከለኹ ድሮ ኣነ በፂሐዮ ነይረ። እቲ ኣብ ገለገለ ከባቢታት ብጀካ ኣብ ውሑድ ባህሊ ናይቲ ካልእ ትሽዓተ ብሄራት ትብሎ ዘለኻ ኣብ ጂኦግራፊን ኣብ ገለን ይመሃሮ ነይሩ ህዝቢ። ኣብ ሪያሊቲ ግን ቁሩብ ኣይፈልጦን እዩ ነይሩ። ወይ ኣብ ማእቶት ይርእይዎ ዘሎ እንተኸይዱ ማለት እዩ፣ ወይ ሳዋ ይርእይዎ ዘሎ፣ ወይ ኣገልግሎት ማለት እዩ። ኦፍኮርስ ገግዝ ዝነበረ ከምኡ። ካብኡ ወፃኢ ግን ኣብታ ከባቢኡ ዝዓብዩ ዝዓብየ፣ ኣብኣ ተወሊዱ ዓብዩ ካብኡ ስደት ዝወፀ ኣየስተማቕሮ ዕድል ኣይነበሮን። ስለዚ ፍልልይ ነይርዎ እዩ። ዋላ ንኣብነት ሕጂ ኣነ ካብ ከረን ክኸይድ ከለኹ ትግርኛ ይኽእል ነይረ ወይ ጽቡቕ ትግርኛ ይዛረብ ነይረ። ግን ኣብ ደቀምሓረ ምስ መጻኹ ትግርኛ ናተይ ብጣዕሚ ስትሬንጅ ኮይንዎ። ምክንያቱ ፍርቂ ገለ ናቱ ብሌን እዩ፣ ትግረ ዝኣትዎ ኣሎ፣ ሕውስውስ ዝበለ እዩ ነይሩ እቲ ናተይ ትግርኛ ማለት እዩ። እቲ ዝገርመካ እቲ ትግርኛ ናተይ ዝጸረየ ኢለ እየ ዝኣምን ነይረ። So ኩሎም እንታይ ኢኻ ትዛረብ ዘለኻ? ንኣብነት ሲ በዓል ሰመረ ኣበይ ኣለዉ ክብል ኣይክእልን እየ ነይረ። ኣነ ኣብ ከረን እንታይ ኢና ንብል? ከረ ሰመረ ኣበይ ኣለዉ ኢና ንብል። So simply ከረ ሰመረ ኣበይ ኣለዉ እንድሕር ኢልካዮ ኣብ ከረን ሲ በዓል ሰመረ ኣበይ ኣለዉ ማለት እዩ። ኣብ ደቀምሓረ ከባቢ ንዝዓበየ ግን እታ ከረ ኣይፈልጣን እዩ። ብትግራይ ኣከረ። So ሕጂ ከምዚ ዓይነት ኮምቢኔሽንስ ኣሎ እቲ ቋንቋ ከም ኖርማል ንወስዶ ንሕና። ኣብ ኒዮ ምስ ከድካ ግን ይፈላለ ማለት ቁሩብ ትሪኦ ኢኻ እቲ ናይ ቋንቋ ፍልልያት እውን የጋጥም እዩ። ካብ ወፃኢ ግን ሲምፕሊ እቲ ንእሽተይ ንእሽተይ ፍልልይ እዩ ዘሎ። ኣብቲ ፍልልይ እንተተኪርካ ብዙሕ ክትከይድ ትኽእል ኢኻ። ግን ብዙሕ ነገር ኳይት ኮመን እዩ። ብዙሕ ንደቀምሓረ ከይደ ስትሬንጅ ዝኾንኩሉ ወይ ፍሉይ ባህሪ ናይ ሕብረተሰብ ዝረኣኹሉ የለን። ቨሪ ዌልካሚንግ ህዝቢ፣ ሪስፔክት ዘለዎ፣ ናይ ስራሕ ባህሪ ዘለዎ፣ ሰብ ዝፈቱ፣ ሰብ ክሕግዝ ዝደሊ ሕብረተሰብ እየ። መንደፈራ exactly the same። ኣብ ኣስመራ እውን 4 ዓመት ተቐሚጠ፣ nothing different። Just ዕድል ሂቡኒ ንዓይ ኣብ ኤርትራ ኣብቲ ዝተፈላለዩ ቦታታት ንከስተማቕሮ፣ and I'm very, very happy for that። ከምኡ ልክዕ ከዓ ዝበዝሕ እዋን ኣነ ኣብ ዝረኸብክዎም ማለት እዩ ክሳብ ሎም መዓልቲ እቶም ሞር ሶሻል ዝኾኑ ሰባት ኣብ ብዙሕ ቦታታት ዝዓበዩ፣ ብዙሕ ቦታታት ዝኸዱ፣ ምስ ብዙሕ ሕብረተሰብ እንታሽሙ ኮሚኒኬት ዝገበሩ እዮም ዝበዝሕ እዋን። ግን በቲ ናትካ ኣተሓሳስባ ኣብቲ ዝተፈላለዩ ቦታታት ናይ ኤርትራ ዝተቐመጥካዮ ህዝቢ ናይ ኤርትራ፣ ፎር ኤግዛምፕል ሕጂ ናይ ሓንቲ ከተማ ኣብ ኤርትራ ካብኡ ርሑቕ ዝኾነ ወይ ናይ ካልእ ዞባ ከምዚ ሜንታል ኢሜጅ ወይ እቲ ስቲሪዮታይፕ ኣለዎ ድዩ ትብል? ከምዚ ሕጂ ኣነ ጆርጅ ካብ ከረን እየ፣ ኣነ ጊንዳዕ እየ። በቃ ኩሎም ናይ ከረንስን ህዝቢ ከምዚ እየ ኢለ በቃ ከይፈለጥኩ እዚ ኣሎ ትብል? ኣብቲ ሕብረተሰብና ወይ ኣብ ናይ ኤርትራ ህዝቢ ኤርትራ ከምዚታት ኣሎ ዶ ትብል? I mean፣ ኩሉ ግዜ ጀነራላይዜሽን፣ እዚ ሓፈሻዊ ምዝራብ ኩሉ ግዜ ክብድ ዝበለ እንድዩ። ምክንያቱ ሓደ ብሌን፣ ንኣብነት ናይ ጆርጅ ውሰድ፣ ብሌና እየ፣ ግን ብዙሕ ባህሪ ካብ ናይ ብሌን ዝወፀ ናብ ትግርኛ ዝኸደ ወይ ናብ ትግረ ዝኸደ ክህልወኒ ይኽእል እዩ። ምክንያቱ ሰብ ናቱ ባህሊ እውን ኣለዎ፣ ናቱ ባህሪ ኣለዎ እቲ ሰብ። ልክዕ ንሓደ ሰብ ብትግርኛ መልኡ ክትገልፆ ኣይትኽእልን ኢኻ። ምክንያቱ ሓደ ትግርኛ መበቆል ዘለዎ፣ ካብ ናይ ትግርኛ ወፃኢ ኣነባብራ ዘለዎ ሰብ ክትረክብ ትኽእል ኢኻ። ከምኡ ትግረ፣ ቲፒካል ትግረ ከምዚ እናበልካ ኮምፕሊት ካብ ወፃኢ ትረክብ ኢኻ። ስለዚ እዚ ጀነራል ምዝራብ ክብድ ይብል እንድዩ። ብሓፈሻ ክትሪኦ ከለኻ ግን ኣብ ሓደ ቦታ ዝዓበየ ሰብ፣ ንኣብነት ኣስመራ እዩ ዝበለ፣ ሰገነይቲ ዝዓበየ ሰብ እንተወሲደ ንኣብነት፣ ወይ ካልእ ዓዲ ዃላ ዝዓበየ ሰብ፣ ወይ ሓመልማሎ ዝዓበየ ሰብ፣ ወይ ድማ ሃይኮታ ዝዓበየ ሰብ እንተወሲድና፣ እዞም ሰባት እዚኣቶም ክፈልጥዎ ዝኽእሉ ደረጃ ወይ ካብቲ ናቶም ኦፕንነስ፣ ዋላ ኦፕን ክንዲ ዝኾኑ እንተኾኑ፣ ሊሚት ክህልዎ ይኽእል እዩ። ኣብታ ከባቢ እንተዓብዮም ዝረኣይዎ ዓይነት ባህሪ፣ ዝፈልጥዎ ነገራት ሊሚት ክህልዎ ይኽእል እዩ። ንሓደ ሰብ ጥር ኢልካ ዘይረኣኻዮ። ኣነ ኣብ ከረን ክዓቢ ክብለካ ከለኹ ኩናማ ነይሮምና። ክሳብ 91 ኩናማ ኣብ ከረን ነይሮም። So ንኩናማ ኣነ ጽቡቕ ዝኾነ ርድኢት ኣለኒ። ጎረባብተይ እዮም ነይሮም። ኢንፋክት ኣብ ገዛውትና ኣብ ከረን እንዳ ኩናማ እዩ ዝበሃል። ኩናማ ኣብ ጥቃና ስለ ዝነበሩ። So still I have very good flavor ናይ ኩናማ ማለት እዩ። ከመይ ኢሎም ይነብሩ፣ ከመይ ኢሎም ይስዕስዑ፣ ከመይ ኢሎም ይሕጎሱ፣ ሓዘን ናቶም ከመይ እዩ፣ ሓጎስ ናቶም ከመይ እዩ። I still have the feeling። ትግረ ከመይ እዩ ይፈልጥ እየ ኣነ ብህይወተይ ስለ ዝፈልጦ እታ ኣነባብራ ናቶም። እዚ ናይ ሙስሊም ክርስትያን ክትብል ከላ ኣብ ከረን ዝያዳ ኢና ንፈልጦ። ምክንያቱ እስላም እንታይ እዩ፣ ብኸመይ ይነብሩ፣ እንታይ እንታይ ኣለዎ፣ we know this። ኢንፋክት ኣብ ብሌን ኣድቫንቴጅ ዘለና እሱ እዩ። ፍርቅና እስላም ኢና፣ ፍርቅና ክርስትያን ኢና። ሃርሞኒ ድማ ነይርዎ ካብ ጥንቲ። ኣስላም ኣንጻር ክርስትያን ኣብ ብሌን ተባኢሶም ዝብል ታሪክ ሰሚዐ ኣይፈልጥን እየ። ካልእ ባእስታት ክህሉ ይኽእል እዩ፣ ግን ኣስላም ኣንጻር ክርስትያን ተሰሚዑ ኣይፈልጥን እዩ። ቢካዝ እቲ ሃይማኖታት ናይ ሓድሕዶም ሪስፔክት ኣለዎም። ክልቲኦም ከዓ ንፉዓት እዮም ኣብ ሃይማኖቶም ኣክቹሊ፣ ግን ክልቲኦም ብሃርሞኒ እዮም ዝነብሩ። እንታይ ማለት እዩ? ብሓደ ምንባር ጥበብ እዩ፣ ስኪል እዩ። ስቕ ኢልካ ዝከኣል ኣይኮነን። You really have to learn it። ኣብዚ ኤውሮፓ እንተሪኢኻ ነቶም ተምሃሮ ብፍላይ ይምህርዎም እዮም። ኣነ ኣብ ዩኒቨርሲቲ ክምሃር ከለኹ ሲ እቲ ዩኒቨርሲቲ ናትና ውራይ ኢሉ ካብ ቻይና፣ ካብ ኮርያ፣ ካብ ኣውስትራልያ፣ ካብ ኔዘርላንድስ፣ ካብ ኖርወይ፣ ስዊድን፣ ካብ US፣ ካናዳ፣ ካብ ኩሉ የምፅኣልና ነይሩ። ዋይ? እቶም ናቶም ተምሃሮ፣ እቶም ስዊሳውያን ተምሃሮ ኢንተርናሽናል ኣንደርስታንዲንግ ክህልዎም ስለ ዝደልይዎም፣ ሎካል ኣተሓሳስባ ክህልዎም ኣይደልዎም እዮም። They want you to have international attitude። ስለዚ ጆርጅ፣ እቲ ነገር እቲ ጆርጅ፣ ሓንሳ ጥራይ፣ ድምፂ ሕማቕ ኣሎ ይበሃል ኣሎ። ስናን ንበል። I can understand that. Wait a second. ኦኬ፣ ናሪኣ ኢና። እንታይ? ሶሪ፣ እቲ ኮመንት ይርኢ ጽናሕኩም። ሄይ። ሄይ፣ ከመይ ኣሎ ከምዚ? I think ጽቡቕ እዩ ዘሎ። A lot better። ሕጂ ይሓይሽ። A lot better። ሕጂ ብጣዕሚ ጽቡቕ እዩ ዘሎ። ሶሪ። Yes። ድምፂ ኣገዳሲ፣ እቲ ሰብ ጽቡቕ፣ እቲ ዘረባ ዝዛረቦ ኣገዳሲ ስለ ዝኾነ ጽቡቕ ሰምዖ ደልየ። ቀጽል፣ ሶሪ። ኣብታ ናይ ታሽሙ፣ እቲ ታሽሙ ትብሎ ዝነበርካ፣ እዚ ናይ ምስ ሰብ ዝያዳ ምፍላጥ፣ ኣብ ብዙሕ ቦታታት ምንባር ሓይሊ እዩ ትብል ነይርካ። Yes, I think እቲ ምስ ሰብ ክትነብር ምኽኣል ጥበብ እዩ፣ ክትመሃሮ ድማ ኣለካ። ትምህርቲ ሕጂ ኣብ ቤት ትምህርቲ ጥራይ ኣይኮንካን ትመሃሮ። እቲ ከምዚ ጥበብ ብምንባር እውን ትመሃሮ። ንሕና ሕጂ እቲ ብሓደ ብምንባር ኢና ተማሂርናዮ ክብል እኽእል ማለት እዩ። So simply እቲ ኣተዓባብያ ተራ ኣለዎ ክብለካ ይኽእል ማለት እዩ። Yeah, exactly። ልክዕ ከኣ ኣነ እውን ዝበዝሕ እዋን ሎማዓንቲ ንሪኦ ዘለና ኣብዚ፣ ብፍላይ ኣብዚ ግዜ እዚ ዘሎ ሕንፍሽፍሽ ገለ ባእስታት ገለ ዘይሰኣን ዘይምፍላጥ እዩ። ኣነ ኩሉ ሻዕ ዝብላ ንሕና ከም ህዝቢ ኣይንፋለጥ፣ ብዙሕ ኣይንፋለጥን። ከምኡ እውን እቲ ናይቲ ኣብ ኤርትራ ዘሎ ኩነታት ናይቲ ስርዓት ድሌትካ ኣይትንቀሳቐስን። ኣብዚ ቦታ ገይሽ ሎማዓንቲ ከረን ክኸይድ እየ ወይ ጋሽ በርካ ወይ ደቀምሓረ ኢልካ ኣብ ዝደለኻዮ ግዜ ክትከይድ ኣይትኽእልን። ግን anyway፣ ግን ኣነ ብዚ ዝተዛረብናሉ፣ by the way፣ ሓንቲ ነገር ክብለካ ይደሊ። ኣነ ጆርጅ፣ ንስኻ ዝበለጽካ ሰብ ብዛዕባ እቲ ፍቕሪ፣ እቲ ሓድነት ናይ ህዝቢ ኤርትራ ትዛረብ ንስኻ ኢኻ ክብል ይኽእል። እዚ ኸኣ ሓቂ እዩ ማለት፣ ቅድሜኻ ዘይኮነስ ሓቂ እዩ። ስለምንታይ? በቲ ዝነበርካዮ ቦታ ካብ ከረን ኢኻ፣ ብዝተፈላለየ ካልቸር፣ እንታሽሙ ሕብረተሰብ ኣብኡ ተቐሚጥካ። ስለዚ ንቕድሚት ከኣ ዝያዳ ብዛዕባ እዚ ጉዳይ እዚ ክንሰምዕ ካባኻ ንምነ ማለት እዩ። Thank you። Anyway፣ ኣብታ ካልኣይቲ ስቴጅ ኣብኣ ንኺድ ወይ ሳልሰይቲ ንበላ ናይ ኣስመራ ዩኒቨርሲቲ። Yes። መዓስ ኢኻ ኣቲኻ ከም ብሓድሽ እንተ ተዘኪረና፣ እንታይ ነይሩ ኸኣ እቲ ፊልድ ወይ እቲ ታሽሙ ትምህርቲ ዝተማሃርካዮ ኣብ ቤት ትምህርቲ ኣብ ኣስመራ ዩኒቨርሲቲ? ያ፣ ኣስመራ ዩኒቨርሲቲ 2002 እየ ኣትየ። So 02 ባች ኢና ንበሃል ነይርና። ዘጽናዕክዎ ትምህርቲ ድማ፣ I think፣ ጽቡቕ ኣሎ ድምፂ? ያ፣ I think ጽቡቕ ኣሎ ናባይ። ኦኬ፣ ኦኬ። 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 So እቲ ኣነ ዝተምሃርክዎ ትምህርቲ መጀመርያ ንጹር ዝኾነ ስእሊ ይነበረኒ እንታይ ክመሃር ከም ዘለኒ። ምኽንያቱ ዩኒቨርሲቲ ምብጻሕ ኦልሬዲ ንዓይ out of plan እዩ ነይሩ። ከምዚ ካብ ፋሚልኻ ኣብ ዩኒቨርሲቲ ነይሩ፣ ምስ ተማኺርካ ገለገለ ኣይኮነን። Just out of nowhere ያው በጺሐ። And እንታይ ከም ዘጽንዕ እውን ንጹር ዝኾነ ርድኢት ኣይነበረንን። Anyway፣ ኢኮኖሚክስ ይፈቱ ስለ ዝነበርኩ፣ ኣብ ሓድሽ ዲፓርትመንት ካ ክኣቱ ስለ ዝደሊ ዝነበርኩ፣ ኣግሪካልቸራል ኢኮኖሚክስ ዝብል ዲፓርትመንት ሓድሽ ተኸፊቱ፣ ንዑ መሪፀ፣ ኢኮኖሚክስ ን ኣግሪካልቸር ጎኒ ጎኒ ተማሂረ። And ብዛ ከምዚ ነይሩ ትምህርቲ ናተይ። Was እቲ ኣብ ኣስመራ ዩኒቨርሲቲ ዘሕለፍክዎ 4 ዓመት probably ኣብ ህይወተይ እቲ ዝበለፀ 4 ዓመት እየ ዝብሎ። Because ኣነ ድሕሪኡ እውን 5 ዓመት ክመሃር ዕድል ረኺበ፣ ግን ከምኡ ዝወዳደር ህይወት የለን። Again፣ እቲ ሓቢርካ ምንባር ኣብ ኤርትራ፣ እዚ ኤርትራውነት፣ ሓድነት፣ ገለ ምክብባር just ካብ ዘረባ ዝመፀ ኣይኮነን። ሪሊ ንነብሮ ዝነበርና ህይወት እዩ። ኣብ ኣስመራ ዩኒቨርሲቲ ካብ ሙሉእ ኤርትራ ዝመፀ ተምሃራይ ብሓደ ዝነብር ነይሩ። ካብ ቀዳማይ ዓመት ክሳብ ራብዓይ ዓመት ክልተ ሰብ ኣብ ሓደ ዓራት ኢና ንድቅስ ነይርና፣ እኹል ዓራታት ስለ ዘይነበረ። ስለዚ ካብ ዋላ እቲ ሪሶርስ ውሑድ ከለና ግን ዝበለፀ ሓጎስ፣ ዝበለፀ ዕጋበት ነይሩና ክብል ይኽእል። ምክንያቱ ናምበር ዋን ኮንፊደንት ነይርና ኣብ ሃገርና ስለ ንምሃር ዘለና። ኩሉ ግዜ ገንዘብ ኣይኮነን ንሰብ ሓጎስ ወይ ኮንፊደንስ ዝህበሉ። ኣብቲ ስኻ ዘለኻዮ ነገር ዝለዓለ ነገር ክትገብር ከለኻ ኩርዓት ይስምዓካ እዩ። ስለዚ ኣብ ኤርትራ ዩኒቨርሲቲ ደረጃ ብምብፃሕና we were very confident and happy። ኣብቲ ውሑድ ሪሶርስ ባኞ ሽግር ነይሩ፣ ናይ መግቢ ሽግር ነይሩ፣ ናይ ጥራውስቲ ገንዘብ እኹል የብልናን፣ ካብ ባዕላና ማለት እዩ። ብዙሕ ሽግራት ነይሩና። ሓንቲ መዓልቲ ከይሰሓቕና ግን ውዒልና ኣይንፈልጥን ኢና። On the other hand፣ ኣብዚ ኤሮጳ ክመሃር ከለኹ ኩሉ ጸጋታት ኣለካ፣ ግን people complain a lot። So እተን 4 ዓመት ኣብ ህይወተይ እተን ዝተፈልያን ዝበዝሐ ዝሰሓቕኩለን ዝተሓጎስኩለን ዓመታት ኢለ እየ ዝገልጸን። ብጣዕሚ ጽቡቕ። ንሕና ዝበዝሖም ብዛዕባ ዩኒቨርሲቲ ናይ ኣስመራ ብዙሕ ኣይንፈልጥን ኢና። ንሕና ብፍላይ መንእሰያት፣ ከምኡውን ኣብ ደገ ዘሎ ህዝቢ ኤርትራ እውን ብዙሕ ብዛዕባ ዩኒቨርሲቲ ናይ ኣስመራ ብዙሕ ኣይሰምዕን እዩ ወይ ብዙሕ ኣይፈልጥን እዩ። ግን ንስኻ ዝበልካዮ ኣነ እንታይ ክመሃር እየ ይፈልጥ ኣይነበርኩን ኢልካ ነርካ። ዩኒቨርሲቲ ምእታውካ ሽዑ ግዜ፣ ሕጂ ደኣ ዳርጋ ትምህርቲ ብኤርትራ ኣነ ከምዚ ክበጽሕ እየ ዝብል ብዙሕ ኣይኮነን። ግን ሽዑ ግዜ ምናልባት ኤርትራ ሓዳሽ እያ ነይራ፣ ንእሽተይ ድንግል እያ ነይራ። ሳዋ እንከለኹም እናተምሃርኩም ከመይ ነይሩ እቲ ሞራል? እቲ ኦ ዩኒቨርሲቲ ክኣቱ እየ ሕጂ፣ ዝደልያ ክበጽሕ እየ፣ ከምዚ ክኸውን እየ፣ ገለ ከምዚ ታሽሙ ነይሩ ድዩ? ከምዚ ማለት ፓሽን ነይሩ ኣብቲ ግዜ እቲ ወይ ልክዕ ከምቲ ሕጂ ዘለናዮ ግዜ እዩ? ኖ፣ ኖ፣ ኖ። ትምህርቲ ኣብ ግዜና ንፉዕ ተምሃራይ ተፈታዊ ነይሩ ብኣዋልድ እንኮላይ። ስለዚ ኣነ ክዓቢ ከለኹ ትምህርቲ ወርቂ ነይሩ ኣብ ኤርትራ። ሪሊ ሪሊ ወርቂ ነይሩ። ንፉዕ ክትከውንሲ ስድራ ቤትካ ቤተሰብካ ኩሎም እዮም ዝኾርዑ ብኣኻ። ሪሊ እቲ ናይ ትምህርቲ መንፈስ። I will give you a good example። ኣብ ደቀምሓረ ጁኒየር ክመሃር ከለኹ ካብ ምሒር እቶም መምሃራን ንክምህሩና ዝነበሮም ሞቲቬሽን ክነግረካ ማለት እዩ። ሓሙሽተ መዓልቲ ንመሃር ካብ ሶኒ ክሳብ ዓርቢ። ቀዳም እቶም መምሃራን ብድልየቶም ሜካፕ ይጽውዑና። እንታይ ማለት እዩ ሜካፕ? ነቲ ዘይተረዳኣኩም ኣነ ከረዳኣኩም እየ ንዑ ምጹ ይብሉና ቮሉንታሪ። ትኸይድ እንታይ ዕድል ኣለካ? ንኣብነት ማትስ ተወሲድና ዝበለጸ ማትስ ናይ ሻብዓይ ክፍሊ ዝምህር መምህር መሪጽካ ምስኡ ትመሃር። ኣብቲ ኖርማል ክላስ እቲ ቤት ትምህርቲ እንዲ ዝውስነልካ መምህር፣ ቀዳም ግን ትመርጽ መምህር ተኽለ ሰንበት ድሕሪ ኮይኑ ናብኡ ትኸይድ። ምኽንያቱ ምርጫ ናትካ እዩ። ንሱ ኸዓ ካብ ሰዓት 8 ክሳብ ፋዱስ ነቲ ሙሉእ መዓልቲ ሰሙን ሙሉእ ዝመሃሮ ይደግመልካ። ላይክ ኣብቲ ግዜ እቲ መምሃራን ዝበለጸ ደሞዝ ይኽፈሉ ነይሮም ኣብ ኤርትራ። So motivated እዮም ክምህሩኻ። ዕረፍቲ ክንወጽእ ከለና ሳልሳይ ፔሪየድ ኩሉ ግዜ ሓፈሻዊ ፍልጠት ነይሩ። እንታይ ይገብሩ? 10 ሕቶታት ናይ ማትስ ገይሮም ይጥቅዑልካ ኣብ ቦርድ። ቀልጢፉ ዝመለሰን ጥራውስቲ፣ ፒሮ፣ መስመር፣ ገለመለ ብልጫ ወስድ። ስለዚ ዕረፍቲ ክንዲ ንሽቓቕ ንሻሂ ትጎይ ናብታ ቦርድ ኢኻ ትጎይ ክትምልስ ሕቶታት። ልክዕ how much ኢንሰንቲቭ ነይርዎ ትምህርቲ ክትነፍዕ ማለት እዩ። ሕጂ እዚ ክገብር ከለና ንሕና ዩኒቨርሲቲ ንክኣቱ ኢለ ኣይኮንኩን ከምኡ ዝገብር ነይረ ኣነ። ኣብ ሻድሻይ ከለኹ ከመይ ገይረ ጽቡቕ ነጥቢ የምጽእ ጥራይ ዘገድሰና። ካብ ሻድሻይ ንሻብዓይ ምሕላፍ እየ ዕላማ ናተይ እምበር 10ይ ገለመለ ሰሚዐዮ ኣይፈልጥን እየ ነይረ ኣብቲ ግዜ። I don't care about that። So ካብ ሻምናይ ንታሽዓይ፣ ካብ ታሽዓይ ን10ይ፣ every one year at a time፣ ሓንቲ ግዜ ጥራይ እየ ዝርኢ ነይረ ማለት እዩ። So እቲ ትምህርቲ ዝነበረና ወኒ ንላዕሊ ክትከይድ a lot እዩ ነይሩ። ግን ከምዚ ዓቢ ስእሊ ላዕሊ ኢንጂነር ክኸውን እየ፣ ዶክተር ክኸውን እየ ዝብል ቃላት ኣይነበረንን ሓቂ ሓይሽ ኣነ። ምክንያቱ ርእየ ይፈልጥን እየ ከምኡ ሰብ። ካብ ናተይ ኮሚዩኒቲ፣ ካብ ናተይ ኣዝማደይ ዝለዓለ መምህር እዩ ነይሩ። So መምህር እያ ነይራ ናተይ ክኾና ዝደሊ። መምህር እንድሕር ኮይነ ፐርፌክት እያ ነይራ፣ ምክንያቱ ጽቡቕ ደሞዝ ስለ ዝነበሮም። I would be happy with that too። So እቲ ክንቅጽል ከለና ንዩኒቨርሲቲ ክኣቱ ሞቲቬሽን ዝረኸብኩሉ 10ይ ክፍሊ እናተምሃርኩ ከለኹ ኣብ መንደፈራ። By the way፣ ንእሽተይ ስቶሪ ክነግረካ። ኣነ ኣብ መንደፈራ ዝተምሃርኩሉ ቤት ትምህርቲ በቲ ኳሊቲ ናይቲ ቤት ትምህርቲ ኢቭን ኣብ ኤሮፓ እውን ተወዳደርነት ኣለዎ። መምሃራን ናትና so motivated ንዓና ንክምህሩና። ላይክ ዳይሬክተር ናተይ for example፣ ሻምናይ ክፍሊ መጀመርያ ክኣቱ ከለኹ ሽመይን ሽም ኣቦይን ሽም ኣባሓጎይን ሲ ኣብታ ቀዳመይቲ ወርሒ ይፈልጦ ነይሩ። ድሕሪ ፈተና ሲ ሽመይ ኣይጸውዓንን፣ ምጽእ ኢሉ ኣብ ኢደይ ሂብኒ እታ ፊልዮ። ኢማጂን ክሳብ ክንደይ ይግደሱልና ነይሮም። So እቲ ናይ ትምህርቲ ወኒ ኣብ ገለገለ ቤት ትምህርትታት ነይሩ እዩ። So 10ይ ምስ በፃሕና እቶም ካብ ቤት ትምህርትና ዩኒቨርሲቲ ዝኣተዉ ክርዩና ኢሎም መፅኦም። So ምስ መፁ እንታይ ገይሮም ንዓይ፣ እቶም ቀደም ዝፈልጦም ዝነበርኩ ሰባት ምስ ረኣኽዎም፣ "Oh my goodness፣ እዚ ኣማኑኤል እንድዩ፣ እዚ ከምዚ እንድዩ።" እዞም ኖርማል ሰባት ነይሮም። ሕጂ ግን ኩል ኮይኖም፣ ክዳኖም፣ ስታይል ናቶም ደቂ ኣስመራውያን ኮይኖም of course። So ኣነ ኢለ I don't know ኣበይ ኣትዮም ኣለዉ እዞም ሰባት፣ ግን ክኣትዋ ኣለኒ ኢለ ማለት እዩ ኣብቲ ግዜ እቲ። And that's how I was inspired ብዛዕባ ዩኒቨርሲቲ ክሓስብ ማለት እዩ። ልክዕ ልክዕ። ዋላ ንሕና እውን ቁሩብተይ ካብቲ ተገዳስነት ናይ መማህራን ብተማሃሮ ኣርኪብናሉ ኢና። ዋላ ደገ ካብ ቤት ትምህርቲ ወፃኢ እውን ዝያዳ ከም ኣቦኻን ኣዴኻን እዮም ዝታሽሙ። ገለ ተገብር ንዓ ትቕፃዕ ኖርማል ትብሎ ማለት እዩ። ግን ምስቲ ግዜ ዳሕራይ እቲ ትምህርቲ እናተበላሸወ፣ እቲ መምህር ስኒ በቃ ስለ ከይፈተወ መምህር ኮይኑ ወይ ከይፈተወ ሓደ ስኒ ብድሌቱ መምህር ኣይኸውንን እዩ። እቲ ስርዓት ስኒ ኦኬ፣ ኣብ ሳዋ ተሪፍካ ንዓ መምህር ኩን። ስለዚ እቲ ተገዳስነት ገለ እናጎደለ ከይዱ፣ ዋላ ትምህርቲ እውን ሎማዓንቲ ንሪኦ ኢና ዘለና። ግን ዳሕራይ ዩኒቨርሲቲ ናይ ኣስመራ ክትኣቱ እቲ መደብ ካብ ቅድሚ ሳዋ ኢኻ፣ ካብ 10ይ ክፍሊ ኢኻ ታሽሙ። ኦኬ፣ እዚ ፊልድ ክኣቱ ኢልካ ወይ ሳዋ ምስ በጻሕካ ገለ ምስ ወዳእካ፣ ኦኬ፣ ምረጽ ገለ ምስ ተባሃልካ መሪጽካ ወይ ቅድሚኡ ገለ ነይሩካ ካሊእ ሓሳብ ዶክተር ክኸውን እየ፣ ዝበዝሐ ሰብ ዶክተር እዩ ዝብል ኣብዚ ሃገራት ናይ ኣፍሪቃ ማለት እዩ። እታ ዶክተር ትብል ኣብቲ ግዜና ትፍለጥ ቃል ኣይነበረትን፣ ኣይተሓዘለይ። ምስ ሓመምካ ጥራይ ኢኻ ትኸዳ ነይርካ። ዶክተር ብትምህርቲ ዝብጻሕ ኣይመስለን ነይሩ፣ ኣነ ካብ ሰማይ ዝወርድ እዩ ዝመስለን ነይሩ። So ዶክተር was never ኣብ ሕልምታተይ ኣይነበረን። ግን I remember ገለ ገለ ኣብ ህይወተይ ኢንፍሉወንስ ዝገበሩኒ፣ I think 10ይ ገለ እናተማሃርኩ ኣነ ቁሩብ ናኢቭ እየ ነይረ፣ ከምዚ ግርህ ዝበልኩ እየ ነይረ ክብል እኽእል። ምክንያቱ 10ይ ክፍሊ ከለኹ ሲ 9ይ ከለኹ ኣርት ኤንድ ሳይንስ ኣይፈልጦን እየ ነይረ ፍልልዩ። ኢማጂን ኣዎ። ኣርት እንተኸይድካ እንታይ እዩ፣ ሳይንስ እንተኸይድካ እንታይ እዩ፣ እዚ ኣይፈልጦን እየ ነይረ ኣነ ኦልሬዲ። So ግን እንታይ ነይሩ ኣብቲ ግዜ እቲ ንፉዕ እንድሕሪ ኮይንካ ሳይንስ ክትከይድ ኣለካ ዝብሉ ይሰምዕ ነይረ። ሕማቕ ቁሩብ ደሓን እንድሕሪ ኮይንካ ኣርት። ኣነ ናተይ ጊፍት ኣብ ኣርት እዩ። ግን ንፉዕ ስለ ዝነበርኩ ከዓ ሳይንስ ክኸይድ ነይርኒ፣ ምክንያቱ ንፉዕ ክበሃል ስለ ዝደሊ ዝነበርኩ። So imagine ነዚ ዝገልጸለይ ሰብ ስለ ዘይነበረ I was just going the wrong way። ኣብዚ ሕጂ ኣብ ህይወት ትርእዮ ኢኻ ብዙሕ ሰብ፣ ሰባት እንታይ ይርእዩኒ እምበር ንዓይ ደስ ይብለኒ ድዩ ዝብል ሕቶ ብዙሕ ኣገዳሲ ኣይኮነ። ዋላ ኣብዚ ኤውሮጳ ኢኻ ትርእዮ እዚ ጸገም እዚ። ኣነ ግን ሕጂ ኣብዚ መጽየ ምስ ረኣኽዎ I really found ኣነ ዝፈትዎ ፊልድ፣ ብኸምኡ ተማሂረ ንቕድሚት ከይደ። So ኣብ ኤርትራ ክንመሃር ከለና የስ ደቂ ኣስመራ ወይ ደቂ ካብ ዝተማሃሩ ስድራ ዝመፁ ካልእ ናይ ባክግራውንድ ነይርዎም ክኸውን ይኽእል እዩ። ንኩሉ ክዛረብ ኣይክእልን እየ። ኣነ ብነፍሰይ ግን እንታይ ክመሃር እየ ዝበሃል ፕላን ኣይነበረንን። ኣስመራ ዩኒቨርሲቲ እታ ገዛ ከማን ረጊፀያ ኣይፈልጥን እየ። ኣነን ወዲ ሓወቦይን ብክንደይ ሽግር ኢና ረኺብናያ። ሽዑ ኣቲኻ ፈለማ ግዜ ኣስመራ ወይ ቅድሚኡ ትመፅእ ነይርካ? ኣነ በስመራ ሓሊፈ ንመንደፈራ ከይድ ስለ ዝነበርኩ እታ ገዛ ይሪኣ ነይረ፣ ግን ከመይ ጌራ ብጥቃ ቀሪበ ይፈልጥን እየ፣ ምክንያቱ እንታይ ምዃኑ ኣይፈልጦን ነይረ እቲ ገዛ። ሽዑ ናብኡ ክንመፅእ ከለና፣ ብፍላይ ካብ ካልእ ከተማ ክትመፅእ ከለካ ስትሬንጅ እዩ እቲ ህይወት። ኣስመራ ዩኒቨርሲቲ ሓሊፍካ፣ ኣብ ኣስመራ ቤተሰብ የብልናን በዓል ኣነ ንኣብነት። ስለዚ ተመዝጊብና ግድን ክምለስ ኣለና፣ መሕደሪ እውን የለን። ሓንቲ ፅብቕቲ ስቶሪ ክነግረካ። ኣነን ወዲ ሓቦይን ክምዝገብ ኢልና ካብ ከረን መፂና፣ ነጥቢ ምስ ኣምፃእና ካብ ሳዋ ወፂና ማለት እዩ። ተመዝጊብና ክምለስ ነይሩና። ኣብቲ መዝገባ ግን ብዙሕ ሰብ ስለ ዝኾነ ኣይሰለጠን። So ምሕዳር መፅዩ፣ ኣበይና ክንሓድር ንሕና? ናይ ሆቴል ገንዘብ የብልና። ኢቭን ሆቴል ዝበሃል ሽሙ እውን ኣይንፈልጦን ኣብቲ ግዜ እቲ። ቤተሰብ የለ፣ ቴሌፎን የለ። ዓቕልና ፀቢብና ነይሩ ሽዑ። ኣጋጣሚ ያ እቲ ቀደም ሰብ መስኪን እዩ። ንዓይ ኣኮይ ዝኾነኒ ኣብኡ ረኺብና ንክልቴና ወሲዱ ሕዲርና፣ ንሱ ኣብ ገለ ከይዱ ሓዲሩ ማለት እዩ፣ ራብዓይ ዓመት ስለ ዝነበረ። ከምዚታት ስቶሪ መዓት እዩ ነይሩ። ዋላ እቲ መደቀሲ ይነበረናን፣ ምስ ካልኦት ደቂ ገዛውትኻ ገለ ኢኻ ተፀጊዕካ ትኣቱ ማለት እዩ። ስቲል ከምዚ ነዚታት ግን ስቲል I remember it፣ ከምዚ ኣዝዩ ብሉፅ ነገር ገይረ ይዝክሮ። ከምዚ ሕማቕ ህይወት ገለ ኣይኮንኩን ዝሪኦ። It was really really ወርቂ ዝኾነ ኤክስፒሪየንስ እየ ዝብሎ። So it was beautiful. ብጣዕሚ ፅቡቕ፣ ብጣዕሚ ፅቡቕ። ታሽሙ ዩኒቨርሲቲ ኣስመራ፣ ኣብቲ ዩኒቨርሲቲ ከመይ ነይሩ እቲ ትምህርቲ ሽዑ? ሕጂ ንሕና ተዓፅያ እዩ፣ ዩኒቨርሲቲ ኣስመራ የላን ተዓፅያ እያ ንሰምዕ። ኦኬ፣ ሽዑ ግዜ ከዓ ሓዲ ሽዑ ግዜ ነይራ ማለት እዩ። ኣብቲ ግዜ ናትካ ኣብቲ ዩኒቨርሲቲ ነይሩ እቲ ትምህርቲ፣ ደረጃ ናይ ትምህርቲ ምስ ሎማዓንቲ ተወዳድሮ እንከለኻ ኣብ ስዊዝ ምስ መፅኻ ገለ ደረጃ ናይ ትምህርቲ ከመይ ነይሩ? ማራ እቲ ሓደ ሰብ ተማሃራይ ኣብኡ ኣትዩ ስኒ ካብኡ ክወፅእ እንከሎ ናይ ብሓቂ ፍልጠት ሒዙ ይወፅእ ድዩ ነይሩ ወይ ከመይ ነይሩ ደረጃ ናይ ትምህርቲ ብኡ? Very good question። ብጣዕሚ ፅቡቅ ሕቶ እዩ። ኦፍ ኮርስ ኣስመራ ዩኒቨርሲቲ ኣብ ኣፍሪቃ እዩ ነይሩ፣ ኣብ ኤርትራ እዩ ድማ ነይሩ። ስለዚ ኩሉ ግዜ እቲ ኳሊቲ ናይቲ ትምህርቲ to certain extent ክትፅበዮ ትኽእል ኢኻ። ሓደ ኣብ ኣስመራ ዩኒቨርሲቲ ዝመፁ ዝነበሩ ተምሃሮ ብዓይነቶም ኣዝዮም ብሉፃት እዮም ነይሮም። ኣነ ኣብኡ ስለ ዝነበርኩ ኣይኮነን። Really ካብ 20,000 3,000 ገለ ሰብ እዩ ዝሓልፍ። So እቲ ዓይነት ብቅዓት ናይቲ ተምሃራይ ልዕል ዝበለ እዩ ነይሩ። ኤርትራውያን ፍሉያት ስለ ዝኾነ ዘይኮነስ ውሑዳት ዕድል ስለ ንረክብ ዝነበርና እዩ። ሕጂ ኣብ ኣስመራ ዩኒቨርሲቲ ትምህርቲ ሃርድ እዩ ነይሩ፣ ብጣዕሚ ከቢድ ነይሩ። ኣብ ደገ መፅየ ክሪኦ ከለኹ ቀሊል ኣይኮነን እቲ ትምህርቲ። ኣብ ኣስመራ ግን እቲ ዘኽብዶ ዝነበረ እቲ ትምህርቲ ቀረብ ኣይነበረና። ንኣብነት መፅሓፍቲ ሽግር ነይርና፣ ነቶም ብፍላይ ብቁጠባ ብዙሕ ገንዘብ ዘይብልና ገለመለ really መፅሓፍ ቻለንጅ ይገብረና ነይሩ። ኣብ ኣፍ ደገ ላይብረሪ ሰዓት 4 ከይዱ ሪጋ ዝገብር ሰብ ነይሩ መፅሓፍ ንክረክብ። ስለዚ ነታ መፅሓፍ ብምስኣንካ ክትተርፍ ትኽእል ኢኻ። Really እታ መፅሓፍ ዝረኸበን ዘይረኸበን ሲ ነጥቦም ይፈላለ ነይሩ። So ቁሩብ ትለይ ናይቲ ቀረብ ፀገም ነይሩና። ሓንቲ ነገር ግን ተማሂርና ኣብ ኣስመራ ዩኒቨርሲቲ፣ ኣነ ኣብ ሙሉእ ህይወተይ ክሳብ ሎሚ ዝጠቐመትኒ፣ ብድሕሪ ሕጂ እውን ክጠቕመኒ እያ። ፃዕሪ ተማሂርና እውን ኣብ ኣስመራ ዩኒቨርሲቲ። ፈተና ክቐርብ ከሎ ትሕቲ 10 ሰዓት ዘፅንዕ ሰብ የለን፣ ትሕቲ 12 ሰዓት ዘፅንዕ የለን። እዚ ዓይነት ሜንታሊቲ ሒዝካ እንተዓቢኻ it doesn't matter ኣበይ ዓዲ ትነብር ኣለኻ፣ it will help you። ንኣብነት ኣነ እንታይ ዝብል ሜንታሊቲ ነይሩኒ ካብ ምሒር እቲ ላይፍ ናይ ዩኒቨርሲቲ ዝመሃረኒ፣ ዋላ ሮኬት ሳይንስ እንድሕር እቲኻኒ ክሓልፍ ይኽእል እየ። ቢካዝ ትምህርቲ እንታይ የድልዮ ይፈልጥ እየ። ምንባብ እዩ ዘድልዮ፣ ግዜን ፃዕርን እዩ ዘድልዮ። ትምህርቲ ርእሲ ኣይኮነን ዘድልዮ። ግዜን ፃዕርን እንድሕር ሂብካዮ ትምህርቲ ዋላ ሮኬት ሳይንስ ክርዳእካ ይኽእል እዩ። So እዚኣ እታ ዝዓበየት ሃብቲ ኣብ ኣስመራ ዩኒቨርሲቲ፣ ፃዕራማት ሰባት ኣዝዮም ኣብ ትምህርቲ ተገዳስነት ዘለዎም። That's why ኣስመራ ዩኒቨርሲቲ ዝመሃሩ ዝነበሩ ንደገ ምስ ከዱ ፅቡቕ ነጥቢ የምፅኡ ነይሮም ኣብቲ ግዜ እቲ። Why? ብርቱዕ ዝኾነ ፃዕሪ ስለ ንገብር ዝነበርና ኣብ ዓድና። So ነቲ ሰብ ዋላ ብቁዕ ትምህርቲ ትምሃሮ ናይ ስራሕ ሜንታሊቲ፣ ናይ ፃዕሪ ሜንታሊቲ፣ ናይ ድኻም ሜንታሊቲ እንድሕሪ ምሂርካዮ፣ እዚ ሰብ እዚ ነታ ዝሓዛ ሒዙ ኣብቲ ሪል ላይፍ ዓብ ኣበርክቶ ክገብር ይኽእል እዩ። እቲ ዓይነት ትምህርቲ ንኣብነት ኣነ ኢኮኖሚክስ ኣብ ኤርትራ ተማሂረ፣ ኣብ ስዊስ ድማ ተማሂረ። ኣብ ኤርትራ ኣካውንቲንግ ክንመሃር ከለና እቲ መፅሓፍቲ ናይ 80ታት ኢና ንጥቀም ነርና ኣብ 2002። ኣብ ስዊዘርላንድ ክመሃር ከለኹ ኣብ 2011 ክመሃር ከለኹ ናይ 2010 መፅሓፍ እየ ዝጥቀም ነይረ። ኣፕዴት ይገብሮ ኩሉ ሻዕ። Extremely። 2000 ንኣብነት ኣነ ሕጂ 2014 ቀዳማይ ዲግሪ ዝወድየ ሓደ ሰብ ብዛዕባ እቲ ፕሮግራም ናተይ ተሓቲትኒ፣ "Oh my God, I can't help you" ዝብሎ፣ ምክንያቱ so much change ገይሩ ኣሎ እቲ ፕሮግራም ድሕረይ። ፊክስድ ኣይኮነን። Every year እዩ፣ ብፍላይ ኣብ ስዊስ ከምኡ እዩ። Every year እዮም ኣፕዴት ዝገብርዎ። So እቲ ስኻ እቲ ጀነራል ሌኣውት ኢኻ ክትነግሮ ትኽእል እምበር ዲቴይልስ ተቐይሩ ኣሎ ኦልሬዲ። መፅሓፍ ተቐይሩ ኣሎ፣ ኮርስ ስትራክቸር ተቐይሩ ኣሎ፣ ፕሮባብሊ ፕሮፌሰር ተቐይሩ ኣሎ፣ ወላ እቲ ፕሮግራም እውን ይቕየር እዩ ብዙሕ ግዜ። So እቲ ኣፕዴት ናይ ምግባር ክእለት ኣብዚ ምዕቡል ዓለም ቅልጡፍ እዩ። But እቲ ኮንሰፕት፣ እቲ ናይ ስራሕ መንፈስ፣ ናይ ፃዕሪ መንፈስ ኢንፋክት ካብዚኦም ንላዕሊ ነይርና ክብል እኽእል እየ። ኣዚና ህርኩታት ሰባት ኢና ነይርና። ነዊሕ መልሲ ይበካ ኣሎ። ንሕና ብጣዕሚ ፅቡቕ። ስለምንታይ ንዓይ ማራ ኢንተረስቲንግ እዩ እዚ ናይ ዩኒቨርሲቲ ኣስመራ። ከምታ ዝበልካ ኣነ ብዙሓት ረኺበ እየ ከምዚ ኣብ ኤርትራ ዩኒቨርሲቲ ዘይኣተዉ ከማን ዋላ ካብ ሳዋ ወዲኦም ትምህርቲ ናቶም ሱዳን ከይዶም ኣብ ሱዳን፣ ኣነ ኣብ ሱዳን እንከለኹ መማህራን ናትና ኣብ እንታሽሙ ጥራይ ወዲኦም ነይሮም፣ ሳዋ ጥራይ ወዲኡ ነይሮም። ሕጂ እታ ኣብ ኤርትራ ዝበቅዕ ወይ ኣብ ኤርትራ ንፉዕ ተምሃራይ ዝኸውን ኣብ ካልእ ቦታ እንድሕር ኮይዱ ዝበለፀ እዩ ዝኸውን። ስለምንታይ ኢሚዩኒቲ እዩ ገይሩ እዩ በታ ውሑድ ዘለዎ እንታሽሙ ብኡ ዝበለፀ እንተኮይኑ ስኒ ኣብ ዳታ እንድሕር ረኺቡ፣ ኮምፒውተር እንድሕር ረኺቡ፣ ላይብረሪ ዝደለዮ ግዜ እንተዝኸይድ ከመይ ክኸውን እዩ ማለት እዩ። ሕጂ ብጣዕሚ እታ ናይ ኣስመራ ከዓ ኣገዳሲት እያ። ግን ናይ ሎማዓንቲ ድሕሪ ካብ ኣስመራ ምስ ወፀ ጆርጅ ደገ ምስ መፅአ እቲ ናይ ሱዳን፣ ምናልባት ኣብ ሱዳን ትምህርቲ ቀፂልካ፣ ኣብ ሱዳን ዝኾነ ትምህርቲ ወሲድካ ኣይወሰድካን? ኦኬ፣ ኤሮፓ ምስ በፃሕካ ዳሕራይ እቲ ዝተምሃርከዮ ኣብ ኣስመራ ዩኒቨርሲቲ ሓጊዙካ ማለት እዩ ዝያዳ ክትቅፅል። ካብኡ ነዲእካ ቀፂልካ ወይ ካብ ዚሮ ኢኻ ጀሚርካ ምስ ወፃኻ? ኦፍ ኮርስ፣ ኣነ ሕጂ ኣብ ስዊስ ምስ መፃኹ ቁሩብ ትለይ፣ ቀዳማይ ነገር ዩኬ ክኸይድ እዩ መደበይ ነይሩ ኣነ ክመፅእ ከለኹ። ሶ ኣብኡ ክቕፅል ትምህርቲ ነይሩ ፕላን። ግን ኣዴኻ ከም ዝለኣኸትካ ዘይኮነሲ ዕዳጋ ከም ዝፀንሓካ እንድዩ። ሶ ኣይኮነለይን፣ ናብ ስዊስ መፅየ ማለት እዩ። ሶ ኣብ ስዊስ ብዙሕ ኣብታ ኣነ ዝመፃኹሉ ግዜ ዝመሃር ሰብ ኣይነበረን። ክትመሃር ኣይትኽእልን ኢኻ፣ ብቋንቋ ጀርመን እዩ ገለገለ ስለ ዝብሉኻ ዝከኣል ኣይመስለኒ ነይሩ። ሶ ኣነ እውን ኣዋዲቐየ ነይረ። ሶ 2009፣ 2008 ዲሰምበር እየ መፅየ፣ ንዓመትን 6 ወርሕን ገለ ወረቐት ክሳብ ዝመፀኒ ደንጉየ። ድሕሪ ወረቐት ምስ መፀኒ ዳርጋ ክመሃር ዝኽእል ኣይመስለኒ ነይሩ። ደን ሓደ ዓርኪ ናተይ ማለት እዩ ኣብዚ ዩኒቨርሲቲ ኣፕላይ ገይሩ ብእንግሊሽ ቦታ ረኺቡ። ሶ ምስ ረኸበ ሄይ ተቐቢሎምኒ ኣለዉ ምስ በለኒ፣ ኦ ማይ ጋድ ይከኣል እዩ ማለት እዩ ኢለ ኢሚድየትሊ ሰርች ገይረ ማለት እዩ። ኣዋዲቐዮ ዝነበርኩ እየ፣ ደልየ ደልየ ገለመለ። ኣብ ኤርትራ እውን ግራጅዌት ኣይገበርኩ ነይረ ኣነ፣ ምክንያቱ ከየገልገልኩ ኣብ መንጎ ኣገልግሎት ከለኹ ስለ ዝወፃኹ ካብ ሃገር ግራጅዌት ኣይገበርኩን። ግን ትምህርቲ ስለ ዝወዳእኹ ስቱደንት ኮፒ ነይሩኒ። ንዑ ምፅኣሎም ማስተር ክቕፅል እየ ዝደሊ ነይረ። ማስተር ኣይንቕበለካን ኢና፣ ምክንያቱ ኣነ ዝመረፅክዎ ፊልድ ኢንተርናሽናል ማኔጅመንት እዩ ዝበሃል። ሶ ሪሊ ማስተር ክትገብር ተኮይንካ 5 ዓመት ናይ ኣብ ካምፓኒ ዝሰራሕካዮ ኤክስፒሪየንስ ክህልወካ ኣለዎ ኢሎምኒ። ኣነ ኸዓ ዚሮ ናይ ካምፓኒ ኤክስፒሪየንስ እዩ ነይሩኒ። ሶ ግን ስቲል እቲ ድርቅና ነይሩና። ሪሊ ኣብ ኣስመራ ዩኒቨርሲቲ ከለና ሲ ኩሉ ንኽእል ኮይኑ ይስምዓና ነይሩ። I really love that feeling። ምፅእ ምስ በልኩስ ይኽእል እየ ኣነ፣ ዝኾነ ትምህርቲ ከሰንፈኒ ይክእልኒ ገለ ኢለ ኣብቲ ኢንተርቪው ተዛሪበ። ግን at the end of the day ዶኩመንት ስለ ዘይነበረኒ እኹል ማስተር ኣይንህበካን ኢና፣ ድሕሪት ተመሊስካ ግን ኣንደርግራጅዌት ወይ ካብ ባችለር ክትጅምር ትኽእል ኢኻ ኢሎምኒ። መጀመርያ ፍራስትሬትድ ኮይነ፣ ድሓር ግን ኦኬ ኢለ ድሕሪት ተመሊሰ ከም ባችለር ጀሚረ። That was one of the best decisions ኣብ ህይወተይ ዝገበርኮ። ምክንያቱ እቲ ድሕሪት ተመሊሰ ዝተምሃርኮ ትምህርቲ ካብ መጠን ንላዕሊ እዩ፣ ኣዝዩ ብሱል ዝኾነ ባክግራውንድ ይህብና ኣብቲ ትምህርቲ። And እቲ ትምህርቲ ቨሪ ኣፕዴት እዩ። ኣብ ስዊስ ድማ እቲ ኣነ ዝተምሃርክዎ ዩኒቨርሲቲ ቨሪ ፕራክቲካል ዩኒቨርሲቲ፣ ከምዚ ቲዮሬቲካል ኣይኮነን፣ ፕራክቲካል እዩ። ስለዚ ብዙሕ ፕሮጀክትስ ንሰርሕ ነርና ኣብኡ እናተምሃርና ከለና፣ ናብቲ ሪል ወርልድ ዝቐረበ እዩ። ምስ ካምፓኒታት ብዙሕ ንሰርሕ ነርና። And ምስኦም ቀፂለ ድማ ኣብኡ ከለኹ ማስተር ዲግሪ ገይረ ብኢንተርናሽናል ማኔጅመንት። ኣተኩሮ ናይ ትምህርተይ ወይ ሜጀር ናተይ ግን ኣብ ፋይናንስ እዩ ነይሩ። ሶ 4 ዓመትን ፈረቓን ገይረ፣ ባችለር ማስተር ገይረ፣ then በቲ ዓውዲ ተምሃርክዎ ድማ ኣብ ስራሕ ኣትየ ማለት እዩ። ከምዚ ይመስል ብሕፅር ዝበለ። 4 ዓመት ኣብ ኣስመራ ተማሂርካ፣ ኣርባዕተ እያ ምሽ? ኣርባዕተ ወይ ሓሙሽተ? Yes። ኣርባዕተ ኣብ ኣስመራ። ተማሂርካ፣ እዚ ኩሉ ከም ብሓድሽ ስዊዝ መፂኻ፣ ከም ብሓድሽ ድገሞ ክብሉኻ እንከሎ እንታይ ተሰሚዕካ? በቃ ኣነ ደኣ እቲ ምሁር እየ፣ ስለምንታይ ንድሕሪት ይምለስ? ክላ ግደፎም እዚኦም ገለ ይበልካን? No, no, ከም ብሓድሽ ካብ ሓደ ክትጅምር። ኦብቪየስሊ እቲ ክቕልጥፈለይ ብማስተር ክጅምር እንድየ ዝደሊ ነይረ። ግን ማስተር እንድሕር ጌርካ እኹል ሶሊድ ዝኾነ ከምዚ ጭቡጥ ዝኾነ ባክግራውንድ ናይ ኤዱኬሽን ስለ ዘይብልካ ዳርጋ ብዙሕ ኣብ ስራሕ ኣይሕግዘካን እዩ። ሶ ንድሕሪት ተመሊሰ ምጅማረይ መጀመርያ ያ ኣነ ቀዳማይ ዲግሪ ገይረ ገለ ኢለ ቁሩብ ሓፍኮፍ ክብል ጀሚረ። እቲ ትምህርቲ ናይ ስዊስ ግን ቨሪ ቨሪ ታፍ እዩ። ሶ ከምኡ ከም ዝነበረኒ ኣድቫንቴጅ ነይሩኒ፣ ምክንያቱ ብዙሕ ናይ ኢኮኖሚክስ ኮርስስ ነይሩኒ፣ ናይ ኣካውንቲንግ ኮርስስ ነይሩኒ፣ ከምኡ ድማ ሓደ ሓደ ኮርስ። እቶም ምሳይ ዝመሃሩ ዝነበሩ ኣብ ስዊስ ግን ቨሪ ስፔሻል እዩ። ምሳይ ዝመሃሩ ዝነበሩ ተምሃሮ ብኮመርሻል ዝመፁ እዮም። It means accounting and finance and everything እዚ ካብ ሃይ ስኩል እናተምሃርዎ እዮም መፂኦም። ስለዚ ኣድቫንቴጅ ዝበሃል የለን ኣብ ልዕሊኦም። ኣብ ልዕሊኡ 3 ዓመት ዝሰርሑ እዮም። ኣብ ስዊስ ኤጁኬሽን ናቶም ቅዩር፣ ምስ ተምሃርካ ካብ ሃይ ስኩል ናብ ስራሕ እዮም ዘእትዉኻ፣ ካብ ስራሕ ኢኻ ዩኒቨርሲቲ ትመፅእ። ሶ ኣብ ባንክ ኣብ ገለመለ 3 ዓመት ሰሪሖም ሪሊ ሪሊ ፅቡቕ ዝኾነ ተመክሮ ናይ ስራሕን ናይ ትምህርቲ ዘለዎም ተምሃሮ እዮም ምሳይ ዝመሃሩ ነይሮም። ስለዚ ዝኾነ ይኹን ኣብ ልዕሊኦም ፀብለልታ ከርኢ ኣይክእልን ነይረ። ልክዕ ከም ኣብ ኣስመራ ዝነበርክዎ ብርቱዕ ፃዕሪ ክገብር ነይሩኒ። ኤንድ ክመሃር ኢለ ኣነ ንስደት ደምፃኒ ሓደ እውን ትምህርቲ ድሌት ስለ ዝነበረኒ እዩ። ስለዚ ክመሃር ድሌት ስለ ዝነበረኒ እቲ ትምህርቲ ድማ ኣይ ዝፈልጦ እየ እዚ ትብሎ ኣይኮነን። ኩሉ ሓድሽ እዩ፣ ኩሉ ቻለንጂንግ እዩ። And really ኣብተን 4 ዓመትን ፈረቓን ትምህርቲ ዝወዳእኩሉስ ካልእ ሰብ ኮይነ ወፂአ ክብል ይኽእል እየ ኣብዚ ዓዲ እውን። Really, it was very important. ብጣዕሚ ፅቡቕ። ንሕና ሕጂ ከም ዝበዝሐ እዋን ከም መንእሰያት ብፍላይ ንኤውሮፓ፣ ኤውሮፓ ንሳ ንባዕላ ንዓና ስኒ እንታይ እዩ ሕልሚ ናትካ እንድሕር ኢልዎ ሓደ እንድሕር ሓቲትካ ዝበዝሐ ከባቢ ዋላ ካባይ ጀሚርካ ዋላ ዝበዝሐ መንእሰያት ማለት ንኤውሮፓ ንመፅእ እንታይ እዩ ጎል ናትካ ወይ ዕላማ ናትካ እንድሕር ኢልካዮ ኤውሮፓ ይብለካ። ንኤውሮፓ ስኒ ከም ዕላማ እዩ ዘቐምጣ እምበሪ ከም መሳርሒ ወይ መጠቀሚ ናብቲ ዕላማ ናቱ ክበፅሕ ብዙሕ እዋን ኣይትሰምዕን። ስለዚ ኤውሮፓ ምስ በፅሐ ዳሕራይ ሾክ እዩ ዝኸውን። ስለምንታይ እቲ ህይወት ስኒ እቲ ዕላማ ኦኬ ኤውሮፓ በፂሕካ እውን ፃዕሪ የድልየካ እዩ ክትመሃር፣ ፃዕሪ የድልየካ ክትሰርሕ፣ ምናልባት ዝያዳ ካብቲ ኣብ ዓድኻ ዝነበረ ዝያዳ ፃዕሪ የድልየካ ኣብዚ ታሽሙ። ጆርጅ ቅድሚ ኤውሮፓ ምምፅኡ ፕላን ገይሩ ድዩ ነይሩ? ብጀካ ኦኬ ከምዚ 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 ፕላን ጌርካ ነይርካ ዲኻ? ከምዚ ሓደ ክልተ ሰለስተ ሰሪዕኻ፣ እንተ ታሽሙ ኣሸጋሪ እንተዘይኮነ ከዓ እቲ ፕላን ዝነበረ ካብቶም ዓበይቲ ዓበይቲ ምእንቲ ንሕና ክንመሃር ካብኡ እንታይ ነይሩ? ኮይኑ ድዩ ተተግቢሩ ድዩ ሰሚሩ ድዩ ሰመረን ከዓ? I really love this question. እዛ ሕቶ እዚኣ I love it። ምክንያቱ ኣነ let's say 2005 ኣቢልና ኣብ ኣስመራ ኢንተርነት ንጥቀም ነርና። So ያሁ ገለ መለሲ ሽዑ ንፈልጦ ነርና ኣብቲ ዩኒቨርሲቲ እውን ስለ ዝነበረና። 2005 ቻት ገብር ከለኹ ሓደ ናስር ዝበሃል ወዲ ገዛተይ ወዲ ከረን really ካባይ ሓደ ባች እዩ። ብጣዕሚ ኩል ዝኾነ ወዲ እዩ። ሕጂ ኣብ ዩኬ ኣሎ። ኣብ ፎርት ይር ኣነ ራብዓይ ዓመት ከለኹ 2006 እዩ ስደት ከይዱ ንሱ ቀልጢፉ ኣብ ዩኬ ኣትዩ ኣብ ዩኒቨርሲቲ ክመሃር ጀሚሩ ማለት እዩ። And ሓደ መዓልቲ ምስ ቻት ትገብር ነይረ። እቲ ኦልሬዲ ኣብኡ ኣትዩ ዩኒቨርሲቲ ጀሚሩ። በክሪ ኣለኻ ዲኻ? ያ ያ ኣለኹ። Alright, so ንሱ ምስ ረኣኽዎ ዩኒቨርሲቲ ጀሚረ ኣለኹ ምስ በለኒ I already had a plan። ኣብ ኤርትራ ከለኹ ነዚ ትምህርቲ ናተይሲ ብኸመይ መንገዲ ክዕብዮ ይኽእል ዝብልሲ ፕላን ነይሩኒ። ንስደት ንሱ ይኮነን ፑሽ ገይሩኒ፣ ግን already had some kind of picture። Then ኣብ ሱዳን ምስ መፃኹ ኣነ ኣብ ካርቱም ከለኹ ሕልሚ ናተይ ሓንቲ እያ ነይራ። ኤሮፓ እንድሕር በፂሐ ኣነ ንኣምላኽ እንታይ ኢለ ይፅልዮ ነይረ? For example ኣብታ ባሕሪሲ ኣስግር ኣቢልካ ጓሓፈኒ፣ like really ጓሓፍ ጌርካ ያ። ኣብ ዝኾነ ቦታ። ኣብ ዝኾነ ቦታ። ምክንያቱ እንታይ ይብል ነይረ ኣነ ኣብ ኤሮፓ ኣብ ሱዳን ከለኹ ሰባት ዝሕወለሎም ነይሮም 500 300 ይመፆም፣ ኣነ የብለይን ገንዘብ። ሕጂ ይብል ነይረ ኤሮፓ ምስ መፃና እኮ እቲ ህይወት እቲ ውድድር ኣብኡ እዩ ክጅምር፣ ኣብዚ ሰብ ስለ ዘለዎም ልዕለይና ኣለዉ። ኤሮፓ ምስ በፃሕና ግን ሽዑ እዩ ብስሬኻ ክኸውን። So for me ኤሮፓ ሄይ ኢለ ዝጅምረሉ እምበር ዕላማ ኣይነበረን። ኣብ ኤሮፓ ኣነ ነቲ ዕላማ ናተይ ፕላትፎርም ንክረክብ እየ። Another example ክበከ፣ ኣነ ኣብ ኤርትራ ከለኹ ፊክሽን የንብብ ነይረ፣ ልበወለድ ናይ እንግሊሽ የንብብ ነይረ። ንኣብነት ናይ ጄምስ ፓተርሰን ዝበሃል ዲቴክቲቭ ፊክሽን የንብብ ነይረ ኣብ 2005 something like that። ኣብቲ ፊክሽን ናቱ ንሱ ዲቴክቲቭ ስለ ዝኾነ ገበን ክኣሊ ኣብ ዲሲ ካብ ስትሪት ናብ ስትሪት ናብ ቨርጂኒያ ገለ ክኸይድ ከሎ ብፊክሽን ካ እንተሪኻ ደድሕሪኡ መኪና ገይሮም ቸይዝ ዝገብሮ ናይ ዋሽንግተን ሲ ፅቡቕ ዝኾነ ስእሊ ነይሩ ናብ ኤርትራ ከለኹ already። So ብፊክሽን ጥራይ ሲ I had a picture of Washington DC። 2014 ክኸይድ ከሎ ብስኮት ካብ ዲሲ I was like okay, I mean እቲ ፒክቸር ዝነበረኒ was more or less ገለ ነገር ሲ ነይሩኒ ኣብ ርእሰይ። እንታይ ክብለካ ደልየ፣ ራእይ እንተለካ እቲ መንገዲ ክንዲ ዝነውሐ ይንዋሕ ክንዲ ዝኸበደ ይኽበድ ኣየሸግረካን እዩ። ንኤሮፓ እንድሕር ኮይኑ ሽግር መንገድኻ ኣብ ኤሮፓ ድማ ትገብሮ ዕላማ እንተለካ፣ ንእስራኤል ፈቲነ ኣነ ተታሒዘ ተኣሲረ ነይረ። That's no problem። Again ፈቲነ ኣይተኣሰርኩን፣ ግን ኮለል ኢለ ኣይሰለጠንን። ተመሊሰ ንሊብያ ክኸይድ ከለኹ for example ሰብ ከይመውት ይፈርህ። ንዓይ ግን ሞት ኣብ ህይወተይ ኣብቲ ግዜ እቲ ኣብ ድኽነት ጨምለቕለቕ እናበልካ ምንባር እምበር ኣብ ዕላማኻ እናኸድካ ሞት ሞት ኣይኮነን ነይሩ። I'm not talking this ሕጂ ኣብ ስዊስ ስለ ዘለኹ ኣይኮንኩን። ኣብ ካርቱም 2007 እንተትረኽበኒ I would say the same። ንዓይ ሞት ስቕ ኢልካ ኣብ ህይወትካ ዘይዕጉሰካ እናገበርካ ምንባር እዩ ሞት እምበር ናብታ ክትከዳ ትደሊ ዕላማ እናኸድካ ሞት ሞት ኣይኮነን። ስለዚ ንሊብያ ክኸይድ ከለኹ ሰብ ኣምላኽ ከምዚ ትግበረና ክብል ከሎ ኣነ ኣታ ኣምላኽ ገንዘብ ጥራይ ሃበኒ ንሊብያ ዝወስድ እዩ ነይሩ ጸሎተይ። So again ኣብቲ ባሕሪ ክንኣቱ ከለና ሰብ ነዛ መርከብ ከምዚ ግበረልና፣ ንዓይከ በጃኻ ኣታ ኣምላኽ ከይበልዑኒ በቃ ናብታ ባሕሪ ጥራይ ብሰላም ኣብፅሓኒ። So I was like, ናተይ ዕላማ ከመይ ጌርካ ነታ ባሕሪ ኣስጊር ተብለኒ። That was my plan። ድሕሪኡ ናብ ኤሮጳ ምስ በፃሕኩ፣ for me ኤሮጳ ንዕላማታተይ መሳርሒ እምበር ደስቲኔሽን ኣይነበረን። So that's why ኣብዚ መፅእ 5 ዓመት ክመሃር ከለኹ it was okay, it was fun። ንዓይ ይመሃር ኣለኹ ዩኒቨርሲቲ ክብል ከለኹ ኩርዓት እዩ ነይሩ ንዓይ። So ከምዚ ፀገም ድኻም ኣይነበረን ብሕፅር ዝበለ። ስለዚ ፕላን ሒዝካ እንተመፂኻ ኤሮፓ is the best place to live። If you don't have a plan, the worst place to live። ምክንያቱ እንድሕሪ ፕላን ዘይብልካ ኣብ ኤሮፓ it's very hard። ምክንያቱ መፂኻ ኣብዚ ገንዘብ ብዙሕ ኣይኮነን። I mean ንኣብነት ስዊስ ተመፂኻ ሶሻል ብኻ ፅቡቅ እዩ፣ it's okay፣ ክትነብር ትኽእል ኢኻ። ግን ኢሚድየትሊ ኢኻ ፌድ ኣፕ ትኸውን፣ ቦር ትኸውን። ምክንያቱ እቲ ገንዘብ ረኺብካ፣ እቲ ገዛ ረኺብካ፣ so what? ኣገዳሲ ኣይኮነን እዚ። ንሰብ ዝያዳ ሓጎስ ዝፈጥሮ ዕቤት እዩ፣ ገንዘብ ኣይኮነን። ክትዓቢ ከለኻ of course ኣብ ዕቤት ገንዘብ ተመፂኡ ፅቡቅ እዩ። ዕቤት እናገበርካ ክትከይድ ከለኻ ግን ኩሉ ግዜ ኮንፊደንስ ናትካ ይዓቢ፣ ፉልፊልመንት ናትካ፣ ምሉእነት ናይ ህይወትካ፣ ዕጋበት ናይ ህይወትካ ይዓቢ። And ከም ውፅኢት ናቱ ድማ ገንዘብ ድማ ረቢሑ ይመፀካ። ስለዚ people have to have a plan። ፕላን ሒዝካ ምምፃእ ኣገዳሲ እዩ። ብጣዕሚ ፅቡቅ። ከምቲ ከዓ ዝብሉ ገንዘብን ፍልጠትን፣ ገንዘብ እንተሂብካሉ ይጎድል፣ ፍልጠት ግን እንተሂብካሉ ይውስኽ ዝያዳ ይበሃል። በዚኣ ከዓ ንሕተካ ይደሊ ነይረ። እንታይ ክብለካ ደልየ ነይረ? ጆርጅ፣ ንስኻ ተማሂርካ ስኒ ህዝብኻ ተምህር ኣለኻ፣ ግን ካብቲ ዘረባ ናትካ ሕጂ ፈሊጠ ከምዚ እንተዘይገበርካ፣ እንተዘይትገብር ነርካ ሽዑ ምተገረምኩ። ስለምንታይ? ካብ ኣስመራ ጀሚርካ ወላ ዩኒቨርሲቲ ክትኣቱ እንከለኻ ሰብ ምስ ረኣኻ፣ ኢዶል፣ ሓደ ኤግዛምፕል ንዑ ኣብነት ምስ ረኣኻ፣ ኦ እዚኦም ዩኒቨርሲቲ ኣስመራ ይመሃር ኣለዉ፣ እንታይ ትመሃር ኣለኹም? ካብኦም ፈሊጥካ ከምዚ ከምዚ ንመሃር ኣለና። ዳሕራይ ዩኒቨርሲቲ ኣስመራ መፂኻ፣ ዳሕራይ ወላ እውን ንኢሮፓ ምስ መፃኻ ስዊዝ ሓደ ኢሉካ ከዓነ ተቐቢሎምኒ ኣብ ዩኒቨርሲቲ ሽዑ ኢልካ፣ ኦ እሞ ኣሎ እዩ። ሕጂ ብሓበሬታ ናይ ካልእ ሰብ፣ ካልእ ሰብ ርኢኻ ሓበሬታ ሂቡካ ንዓኻ፣ ንስኻ ከዓ ተጠቂምካ ከምታ ንሱ ዝገበራ ጌርካ ኣብቲ ሎማዓንቲ በፂሓያ ዘለኻ በፂሕኻ። ስለዚ እቲ ኣገዳሲ ጆርጅ ሎማዓንቲ እቲ ናቱ ፍልጠት ንነፍሱ ዘይኮነስ ንሰብ ይህቦ ኣሎ። ክንዲ ምንታይ ኣገዳሲ ትሪኣ እዚኣ ፍልጠት ሒዝካ ስኒ ንነፍስኻ ዘይምሓዝ ነቲ ህዝብኻ እውን ምሃብ? Number one፣ ኣብ ህይወት ሓደ ዓብ ሪሰርች እንታይ ረኺቦም መሲልካ? ንሰባት ኣብ ሰለስተ ግሩፕ ገይሮሞም 10 ፓውንድ፣ 10 ዶላር ሂቦሞም። ነቶም ቀዳማይ ግሩፕ ነዚ 10 ዶላር ድሌትኩም ግበርዋ ኢሎሞም። ነቶም ካልኣይ ግሩፕ ነዚ 10 ዶላር ንሓደ ትፈትዎ ሃብዎ እሞ ካብ ስታርባክስ ቡን ስተያ በልዎ ኢሎሞም። ነቶም ሳልሰይቲ ግሩፕ ከዓ ነዚ 10 ዶላር ሒዝኩም ከይድኩም ንትፈትዎ ሰብ ወሲድኩም ቡን ገዚእኩም ኣብ ስታርባክስ ሃብዎ እሞ እናሰተየ ከሎ ረኣይዎ ኢሎሞም። ድሕሪ ዝተወሰነ ግዜ መፂኦም ምስ መፁ ምስ ረኣይዎም ነቲ 10 ቅርሺ ዝሃብዎም ግሩፕ ከመይ ተሓጒስኩም ኢሎሞም። ከማን 10 ዶላር እንታይ ከሐጉሰና ኢሎሞም። ረሲዕናዮ ቀደም ኢሎሞም። ነቶም ካልኣይ ግሩፕ ያ ማለት 10 ቅርሺ ምስ ሃብክዎ እቲ ሰብ ኣመስጊኑኒ ግን ያ it's okay ተሓጒሰ ንሓደ መዓልቲ ኢሎሞም። እቶም ሳልሳይ ግሩፕ 10 ዶላር ሂቦም ቡን ምስ ሃብዎም ኦ thank you so much የቐንየለይ ክብልዎም ከለዉ እቲ ፍቕሪ ስለ ዝረኣዩ ንሰሙናት ንኣዋርሕ ተሓጒሶም ላታ ኣክት። እንታይ ማለት እዩ እዚ? ንሰብ ክትህብ ከለኻ ንስኻ ኢኻ ዝያዳ ትሕጎስ። እቲ ሰብ ካብቲ ሰብ ዝሕጎሶ ዝያዳ ንስኻ ኢኻ ትሕጎስ። እዚ ኮንሰፕት እዚ ኣብ ህይወተይ ርእየ ኣነ። ናምበር ዋን፣ ሕጂ ኣብቲ ትምህርቲ ክመልሰካ። ኣነ ኣብ ህይወተይ ሰባት እንተዘይሕግዙኒ ወይ መንገዲ እንተዘየርእዩኒ ፕሮባብሊ ኣብቲ ዝበፃሕክዎ ንክበፅሕ ምተሸገርኩ ነይረ። ሜይቢ ምበፃሕክዎ፣ ሜይቢ ኣይምበፃሕክዎን፣ ግን it wouldn't be the same ከምዚ ሕጂ ዘለኽዎ ኣይምኾነን። ካልኣይ ኣነ ዝፈልጦ ፍልጠት ምናልባት ኣዝዩ ፍሉይ ኣይኮነን። እቲ ሕቶ ግን ንሓደ ሰብ ህይወቱ ክቕይሮ ይኽእል እዩ። ምኽንያቱ እዛ መንገዲ ኣነ ዝፈልጣ ንዕዑ ተድልዮ ግን ኣይረኸባን ኣሎ። So if I give this information to this person ንዓይ ዝጎድለኒ ነገር የለን፣ ዚሮ። And ቴክኖሎጂ ድማ ንሓደ ክትህቦ ዝግባእካ ኣድቫይስ ን1,000 ከም ትህቦ ገይሩልና ኣሎ። So ኣነ እቲ ቀንዲ ናተይ ሚሽን ዕላማ ናተይ ኣብዚ ግዜ እዚ እቲ ኣነ ዝፈልጦ መንገድታት ናይ ህይወት ንነፍሲ ወከፍ ነዞም ኣሕዋተይ ኣብ ዝተፈላለየ ደረጃ ዘለዉ ኣነ ቅድሚ 10 ዓመት እንደ ዝሰምዖ ነይረ እዚ ኣነ ዝብሎ my life would have been different። 10 ዓመት ኣይመወሰደለይ ናብዚ ክበፅሕ፣ ሜይቢ 5 ዓመት መወሰደለይ። ምክንያቱ ኮለል ይብል ነይረ ኣነ ብዙሕ ነገራት ንክረኽቦም። ነዞም ኣነ ዝነግሮም ዘለኹ ሰባት ግን እንድሕር ተኸቲሎሞ ሾርት ካት እየ ዘርኢ ዘለኹ። ሾርት ካት ወይ ከይፀዓርካ ኣይኮነን ደኺምካ። ግን ንኣብነት ካብ ግንዳዕ ንኣስመራ ክትከይድ ከለኻ መንገዲ ፈሊጥካ ክትከይድ ከለኻ ዝተወሰነ ዲስታንስ እዩ። ንሓደ ሰብ ግን ኣስመራ በይ ምዃና ዘይነገርካዮ ሲ ንኣስመራ ኺድ ተኢልካ ካብ ግንዳዕ ሜይቢ 10 ዓመት ክወስደሉ ይኽእል እዩ። ምኽንያቱ ንባፅዕ ገፁ ክብገስ ይኽእል እዩ መጀመርያ። ሲ ሕጂ እቲ ናተይ ትምህርቲ ብዘየገድስ ናበይ ይኸይድ ኣሎ እቲ ሰብ ነቲ ቴክኒክ ናይ ህይወት። ኣነ ሕጂ ካብ እቲ ትምህርቲ ከምፅኦ ከለኹ ካበይ ደረጃ መፅየ እየ ዝመፅእ ዘለኹ፣ ነቲ ጉዕዞ ባዕለይ ሓሊፈ እየ። ናብኡ ከይድ ከለኹ ዘሸግረኒ ዝነበረ ቃንዛታት ይፈልጦ እየ። So ብዛዕባ እዚኣ ነገር እዚኣ ተሸግረኒ ነይራ። I'm gonna do something about this። እዚኣ ዝረኣየ ሰብ ከማይ ክሽገርኒ ከማይ ክቕንዞኒ። ንኣብነት ኣብ ስቶክ ማርኬት ኢንቨስትመንት ንዓይ ብዙሕ እያ ኣሸጊሩኒ ክጅምሮ። ብዙሕ ገንዘብ ከሲረ፣ ብዙሕ ግዜ በሊዑለይ። ካልኦት ሰባት ከማይ ነዚ ኣብዚ ክኸዱ ከለዉ ብዙሕ ገንዘብ ክኸስሩ እዮም፣ ብዙሕ መንገዲ ክጠፍኦም እዩ፣ ክብልዑ እዮም። So I have to show them a way። ሓደ ኣብ መንገዲ እዚ ክትምሃር ተደሊኻ ምናልባት ኣብ ዩኒቨርሲቲ ክትኣቱ ዶኩመንት የብልካን። It's okay። ዩኒቨርሲቲ ከይኣተኻ ክትመሃረሉ ትኽእል ዕድላት ኣሎ፣ ፕላትፎርምስ ኣሎ። ብሕስር ዝበለ ነቲ ዘድሊ ፕራክቲካል ኖውሌጅ ብመጠኑ ክበካ ዝኽእል። ንኣብነት ሓደ ሰብ ሶፍትዌር ዴቨሎፐር ተኮይንካ ክትከውን ተደሊኻ ዩኒቨርሲቲ ካብ ምኻድ ካብኡ ዝበልፅ ፍልጠት ትረኽበሉ ቦታ ኣሎ። ፕራክቲካል ኖውሌጅ ሂቡኻ ባዕልካ ኤክሰርሳይዝ እናገበርካ እቲ ዝለዓለ ደረጃ ክትበፅሕ ትኽእል ኢኻ። ምኽንያቱ ቢል ጌት ዩኒቨርሲቲ ከይዱ ኣይኮነን ማይክሮሶፍት ምሂዝዎ። ማርክ ዛከርበርግ ኣብ ዩኒቨርሲቲ ከይኣተወ እዩ ንፌስቡክ ምሂዝዎ። ስቲቭ ጆብስ ዩኒቨርሲቲ ኮሌጅ ኣይከደን ነቲ ኣፕል ኮምፒውተርስ ክምህዞ ከሎ። So it means ዩኒቨርሲቲ ስለ ዘይከድካ ህይወት ተወዲኡ ማለት ኣይኮነን። ሎሚ ኣብዚ ግዜ እዚ ዘይምምሃር ምርጫ ጥራይ እዩ። ክትምሃር ትኽእል ኢኻ፣ ኣይመሃርን እየ እንተኢልካ ጥራይ ኢኻ ዘይትምሃር እምበር ናይ ትምህርቲ ዕድል ስኢነ ክትብል ከም ዘይብልካ ነቲ ኤክስኪዩዝ ክኣልዮ ኢለ እየ ኣነ ትምህርቲ ዝህብ። ነዊሕ መልሲ ይበካ መስለኒ። ያ ኖ ኖ፣ ብጣዕሚ ፅቡቅ ኣገዳሲት ፖይንት እያ ንሳ። ሓደ ካብቲ ፀገማት ዘለና ንሕና እቲ ባክግራውንድ ናትና ኣይሕግዘናን ንሕና ከም ህዝቢ ማለት እዩ። ማለት ሓደ ክመፅእ እንከሎ ኤውሮፓ ዋላ ዕድላት ኣሎ ኣብ ኤውሮፓ፣ ግን ድሕረይ ብዙሕ እዩ ካባይ ዝደሊ ማለት እዩ። ፋሚሊ ኣላ ኩላ ታሽሙ ናተይ ካባይ እዮም ዝደልዩ ማለት እዩ። ዝበዝሐ ከምዚ ኢና ከምዚ ፋየር ፋይቲንግ ዝበሃል ኣለካ፣ ከምኡ ኢና ንሰርሕ። ግን እንታይ ይመስለካ፣ ሓንቲ ገዛ ትነድድ ዘላ ብኩባያ ንእሽተይ ኩባያ ክነጥፋ ኢና ንፍትን ማለት እዩ፣ ኢኮኖሚካሊ ማለት እዩ። ናትና ናይ ኤርትራ ማለት ብሓደ ሰብ ብትግረ ምስላላ እንታይ ትብል፣ ዓድ ባድብ ሪያል ይበቅል። Very true. ከምዚ ኢኮኖሚ ናትካ ታሕቲ ስለ ዝኾነ ብሓደ ሰብ ስንንዕዎ እናበለ በቃ ምሉእ ህይወቱ እናፃዕረ እናፃዕረ የሕልፎ። ሹር ጆርጅ፣ ንስኻ እውን ካብቲ ሕብረተሰብ ኢኻ መፂኻ። ኤክስኪዩዝ ስለምንታይ ነብስኻ ኦ ኣነ ከምዚ ኣለኒ፣ ስድራ ኣለውኒ፣ ካባይ ዝደሊ ሰብ ኢልካ ስነቲ ትምህርቲ ይፅናሕ ኢልካ ብዝቐለለ ግዜ ከመይ እቲ ገንዘብ ተምፅእ፣ ስለምንታይ ከምዚ ዘይሰራሕካ፣ ስለምንታይ 4 ዓመት ተፀሚምካ፣ ከመይ ከ እቲ ሰብ ይፅመም፣ ሓደ ሰብ ስኒ ከመይ ይፃወር፣ እቲ ፀቕጢ ዝመፆ ስኒ ከመይ ተፃዊርዎ፣ ኣነ በቃ ክመሃር እየ ፎካስ ገይሩ ፍታ ትምህርቲ ገይሩ ከመይ የኽእሎ? I think ሕቶታት ናትካ very very sharp እዩ። I love them። ሓንቲ ካብተን በዳሂት ዝኾነት ሕቶ ድማ እዚኣ እያ። ነቲ ሕብረተሰብና የስ ተምሃር፣ ዕበዩ፣ ተለወጡ እንዲና ንብል ኩልና። እቲ ሲቹዌሽንካ እቲ ዝበልካዮ ዕድል ዝህብ ኣይኮነን። እቲ ጉዳይ ናይ ስድራና ኣብ ኤርትራ፣ I mean right now ሕጂ ክሪኦ ከለኹ ኣብዚኣ ሰዓት እዚኣ ስድራና ኣብ ከመይ ኣለዉ፣ ነዚ ገዲፉ ሓደ ሰብ ናብ ትምህርቲ ክኸይድ እውን ቀሊል ኣይኮነን። I know that። ኣነ ሕጂ ኣብዚኣ ቁሩብ ትለይ መኣረምታ ክህብ ኣለኒ። መኣረምታ ክብል ከለኹ ናተይ ኮንቴክስት ቁሩብ ኣየነፀርኩልካን። ንዓይ እንተዘይተማሂርካ ኣይንፈትወካን ኢና ዝብላ ኣሕዋተ ነይሮምኒ። ሓወይን ሓፍተይን ቅድመይ ነይሮም ኣብዚ። You must learn፣ ናይ ግድን ክትምሃር ኣለካ። ምክንያቱ ክትምሃር ትኽእል ኢኻ ስኻ፣ ግድን ተምሃር። ዝኾነ ነገር ካባኻ ንሕና ክንገብሮ ንኽእል ኢና፣ ኢቭን ንዓኻ ክንሕግዘካ ንኽእል ኢና ዝብሉ ኣሕዋት ነይሮምና። So እዚ ክበሃል ከሎ ግን ቁሩብታ ኣባኻ ኣጃስት ክገብራ፣ ኣነ ተምሃራይ ከለኹ እቲ ዝግበኣነ ናይ ስድራ ሓገዝ ይሕግዝ ነይረ እያ ነው። So ከምዚ ይመሃር ኣለኹ ከምዚ ይከኣል እዩ። ይከኣል እዩ። ዋላ እኳ ዝድግፉኒ እንተነበሩ ኣነ ስድራይ ልክዕ ከምቶም ኣሕዋተይ የበርክት ነይረ፣ ብዓቕመይ ይሕግዝ ነይረ፣ እቲ መሳሪፍ ሰድድ ነይረ። ስለዚ እቲ እንታይ እዩ ዘይከኣል ክሊርሊ ክንዛረቦ ዘለና፣ 12,000 ወይ ናይ 22,000 ቢዝነስ ክሰድድ ኣይክእልን እየ። ቨሪ ዲፊካልት። ምክንያቱ ተምሃራይ እንተኮይንካ ሪሊ ከቢድ እዩ እቲ መድረክ ንክሳዕ ክንዱ ገንዘብ ንክተዋህልል። እቲ ሕቶ ግን ከምዚ እዩ። ኣሚን ሓደ ሓደ ግዜ እቲ ሕብረተሰብ ናትና፣ ንኣብነት ንባዕልካ ኣብ ሰንኮፍ ከለኻሲ ሓደ ሰብ ብትሕተኻ ዘሎ ሰሓበኒ እንተኢልካ እንታይ ይገብረካ? ምሰሓበ ሒዝካ ይኸይድ ኖ? ሶ መጀመርያ ቅድሚ ምስሓብካ ድልዱል ነገር ክትሕዝ ኣለካ ስኻ። ደን ሰብ ስሒብካ ከተመፅእ ትኽእል ኢኻ። What I mean is እቲ ንገብሮ መንገዲ ኩሉ ግዜ መጀመርያ ንስኻ እቲ ክትመሃር ከለኻ እዚ ስስዐ ኣይኮነን። እዚ ኣክቹሊ ልቦና እዩ። ምክንያቱ ፅቡቅ ጌርካ መንዚዕካ ክስሕቦም ኢኻ ፅባሕ ንግሆ። እዚ ትምህርቲ ሲ ከምዚ ግዜ መስረቂ ጌርና ንሪኦ ንሕና፣ እቲ ዝዓበየ ጌጋ ሲ ትምህርቲ እቲ ዝበለፀ ኢንቨስትመንት እዩ ኣብ ሂወት። ምክንያቱ ንጆርጆ ካብ ስዊስ ፅባሕ ጎ እንድሕር ኢሎሞ ኖ ፕሮብለም፣ ምክንያቱ I have my knowledge right here፣ ዝወስደለይ ነገር የብለይ። እንድሕሪ ሓደ ሰብ ስራሕ ጥራይ ሃላቶ ኮይና ፅባሕ ንግሆ ንዓድኻ ኪድ በል እንድሕር ኢሎሞ this person has a shock። ስለዚ ኩሉ ግዜ ተቐዳዲምካ ስራሕ ንስድራ ምሕጋዝ ፅቡቅ እንዲ፣ ግን ባላንስ ኣውት ክትገብሮ ኣለካ። ምክንያቱ ስድራኻ ክትሕግዝ ተኮይንካ መጀመርያ ነብስኻ ክትሕግዝ ኣለካ። ሃገርካ ክትሕግዝ ተኮይንካ መጀመርያ ነብስኻ ክትሕግዝ ኣለካ። ሓደ ንፉዕ ዜጋ ንሕብረተሰቡ መጀመርያ ስድሩ፣ ድሓር ሕብረተሰቡ፣ ድሓር ሃገሩ፣ ኢቭን ንዓለሙ ኣድላይ ፍጥረት እዩ። ስለዚ በዚኣ ክንሪኣ ንኽእል ይብል ኣነ። ብጣዕሚ ፅቡቅ መሃሪ ዝኾነ ዘረባ። ንስኻ ናይ ኢኮኖሚ ሰብ ኢኻ። ኣብ ኢኮኖሚ ከዓ 8 ዓመት ተማሂርካ ኣብቲ ናይ ኤርትራ ፕላስ ናይ ዩሮፕ ከምኡውን ተመክሮ እዩ ዘለካ። ከምኡውን ብዝያዳ ከዓ ኣብዚ ፊልድ ናትካ ዋላ ትዛረበሉ ኢኮኖሚ ዋላ ትሰርሓሉ እውን ኢኮኖሚ እዩ። ሕጂ ኣነ እንታይ ኣስተውዒለ ሓንቲ ነገር ርኤ፣ ንስኻ ዋላ ብሓገዝ ትህብ ኢኻ፣ ከምዚ እንታይ ሽሙ፣ ብናይ ኢኮኖሚ ከመይ ሓደ ሰብ ኢኮኖሚ ናቱ የመሓይሽ ኢልካ ከም ስራሕ ሒዝካዮ ኢኻ ዘለኻ። ከመይ እቲ ሰብ ዝመፅእ ከም ኤርትራ ማለት እዩ፣ ኣብቲ ናትና ሕብረተሰብ ኤርትራውያን ብዙሕ ሰብ ድዩ ከምዚ ድሌት ገይሩ ኦኬ ኣነ ኢኮኖሚ ናተይ ከማዕብሎ ይደሊ ኣለኹ፣ ምኽሪ ይደሊ ኣለኹ ኢሉ ናባኹም ወይ ኣብቲ ዝሰርሓሉ ወይ ናባኻ ዝመፅእ ሰብ ኣሎ ድዩ? ብዙሕ ድዩ? ያ፣ ብጣዕሚ ፅቡቅ ሕቶ እዩ እዚ እውን። ናተይ እቲ ኣገባብ ናይ ኣካይዳ ናተይ ኩሉ ግዜ ንሰብ እናሃብኩ እየ ዝኸይድ። I was giving a lot። እዚ ስቶክ ማርኬት ብናፃ ንሰብ ይህቦ ነይረ። መጀመርያ ክምህር ይፍትን ነይረ፣ ግን a little bit complex እዩ እቲ ትምህርቲ። ኣብ ዩቱብ ብቪድዮ ክትገልፆ ብዙሕ ነገራት ኣለዎ ክትፈልጦ ዘለካ መጀመርያ። And then ገለ ገለ ካብቶም ተምሃሮ ካብቲ ዩቱብ ፕሊስ ሓግዘና ኢንቨስት ክንገብር እንደሊ ኣለና ኢሎምኒ ማለት እዩ። ኮቺንግ ጀሚረ ማለት እዩ፣ based on the demand። ሶ ንሰባት ምሂረ ክሕግዝ ጀሚረ። እቲ ናተይ ትምህርቲ እንታይ እዩ እቲ ቀንዲ መበገሲ ናተይ? ኩሉ እቲ ኣብቲ ናተይ ድምህሮ ኣነ ብሂወተይ ዝነብሮ ሂወት እየ ዝምህር ኣነ። ንኣብነት ኣነ ትምህርተይ ውድእ ምስ ኣበልኩ፣ of course ትምህርቲ ናተይ ፋይናንስ እዩ ነይሩ። Stock market was main major ናይ ስተዲ ናተይ ነይሩ። ስራሐይ እውን ኣብኡ ነይሩ፣ እቲ ኣብቲ ካምፓኒ ክሰርሕ ከለኹ። ሶ እቲ ስቶክ ማርኬት ኣነ ንባዕለይ ኢንቨስት ይገብረሉ ነይረ። ኩሉ ግዜ ንሰብ ግን እንታይ ይብል ነይረ? ጋይስ፣ እዚ መንገዲ እዚ የድልየና እዩ። ምክንያቱ ገንዘብና ሰሪሕና ኣብ ባንኪ ኢና ነቐምጦ፣ ራይት? ሶ ኣብዚ ባንኪ ኮፍ ምስ በለ ኣብኡ ከም ዘሎ ኢና ንፈልጥ። እቲ ገንዘብ ንኣብነት ሓደ ሰብ 20,000 ኣብ ባንኪ ኣሎ ንበሎ። 20,000 ዶላር ንፅባሕ ኬድካ ነቶም ባንኪ ገንዘበይ ክወስዶ ደልየ እንተኢልካዮም ኣይህቡኻን እዮም። የለን። ምክንያቱ እስኻ ናትካ ገንዘብ እዩ ዝመስለካ እምበር እቲ ባንኪ ናቱ ገንዘብ ገይሩ እዩ ዝሪኦ። ኦልሬዲ ይሰርሕሉ ኣለዉ እሶም። ንዓኻ ግን ኣይህቡኻን እዮም። ሶ እቲ ጌም እንታይ እዩ? ነቲ ገንዘብካ ናቶም መሳርሒ ገንዘብ እዮም ጥቀምሉ እስኻ። ኣነ ዝምህር ዘለኹ ካብቲ ገንዘብና ንእሽተይ ኣብቲ ንሳቶም ዘዋፍርዎ እንተዋፊርካዮ ንዓኻ ኣብ ሎንግ ተርም ዝለዓለ ውፅኢት ከምፃልካ ይኽእል። ሶ እዚ ድማ ከምዚ ሂብካዮ ኣበይ ኣሎ ኣይኮነን ትብል፣ ኤቭሪደይ ፊድባክ ኣለዎ፣ ትሪኦ ኢኻ። ስለዚ ነዚ ክጅምሮ ከለኹ ብሓደ ክልተ ሰብ እየ ጀሚረ። ኣብዚ ግዜ እዚ ግን I think so much of people እቲ ናተይ ዌብሳይት ተኸይድካ ብዙሕ ሰብ እዩ ዝመሃር። ኢንፋክት ያ ገለ ነገር ገብር ኣለኒ፣ ኢቨን ንዓይ እውን ቁሩብ በይነይ ቻለንጅ እናገበረኒ መፅዩ፣ ሰብ ሰፖርት ይደሊ ኣለኹ። ብዙሕ ሰብ፣ ኦፍ ኮርስ፣ እቲ ዕድል ንኩልና ኣብ ደገ ንዘለና ንሰርሕ ሰባት ዝበለፀ ዕድል እዩ። ምክንያቱ እቲ ገንዘብና ባርያ ናትና ኮይኑ ብርቱዕ ዝኾነ ስራሕ ክሰርሓልና ይኽእል እዩ። እዚ ከዓ ምሂረ ባዕለየ ድማ ዘእትዎም። ምክንያቱ ስቶክ ማርኬት ብዙሕ ሰረቕቲ እውን ኣለዎ። ሓቂ ሓይሽ ገንዘብካ ከነባዝሓልካ ኢሎም ነተን ገንዘብካ ዝደልዩ ብዙሓት እዮም። ስለዚ መፅናዕቲ የድልዩ። ኣበይ ቦታ ትሪዮ፣ እንታይ ጋራንቲ ኣለካ፣ እቲ ገንዘብካ ኣብ ምንታይ ውሕስነት ኣለዎ ድዩ፣ ክትቆፃፀሮ ትኽእል ዲኻ፣ ከተውፅኦ ትኽእል ዲኻ፣ ኩሉ ነዚ ፈሊጥካ እሞ ከ እንታይ ዓይነት ውፅኢት እዩ ከምፅኣልካ፣ ኣብ ዝሓለፈ 15 ዓመት ክራይሲስ እንተመፅዩ ከመይ ነይሩ እቲ ውፅኢት ናቱ፣ ነዚ ርኢኻ ክትኣትዎ ክትክእል ኣለካ። ነዚ ኩሉ ምሂረ እየ ዝርእዮም። ካልእ ኦንላይን ቢዝነስ ይምህር ኣነ። ኦንላይን ቢዝነስ ክምህር ከለኹ ኣነ ካብ 2017 ዝገብሮ ዝነበርኩ እየ ዝምህር። ከምዚ ሰብ ኣምፅእ ገለ ኣይኮነን። ንብረት ከመይ ጌርና ካብ ቻይና ድዩ፣ ካብ ዱባይ ድዩ፣ ካብ ኢትዮጵያ ድዩ፣ ካብ ኤርትራ ድዩ፣ it doesn't matter፣ ካብ ኣማዞን ድዩ ኣምፂኻ ናትካ ፕላትፎርም ጌርካ ናብ ሰብ ትሸይጥ። እቲ ትሸጦ ንብረት ከዓ እቲ ሰብ ዝደልዮ ንብረት፣ ንሰብ ዘታልል ዘይኮነሲ ዘድልዮም። ንኣብነት ኣነ እንታይ ይሸይጥ ነይረ እቲ ቀደም፣ ሰባት ኣብዚ ስዊስ ዳብል ፕራይስ ዝኸፍልዎ ንብረት ንዕኡ ኣምፅኤ ብፍርቂ ዋጋ ይሸጦ ማለት እዩ። እንታይ ማለት እዩ? ኣብ ድኳን ኬድካ ትገዝኦ እንተኮይንካ እዚ ንብረት 100 ቅርሺ ክትከፍለሉ ኢኻ፣ ኣብዚ ግን 50 ቅርሺ ክትገዝኦ ትኽእል። እንደገና እንታይ ማለት እዩ? እቲ ክምህር ከለኹ ኣነ ነዚ ገንዘብ ደልየ ኣይኮንኩን ዝገብሮ ነይረ። ፅቡቕ ስራሕ ነይሩና፣ ኣነ ፅቡቕ ዝኾነ ኣታዊ ዘለዎ፣ ግን ክፈልጦ ይደሊ ነይረ። ነዚ መንገዲ እዚ ሲ ስራሕና ከይገደፍና ሲ ካልእ መንገድታት ከሎ ድዩ? ስለዚ እቲ ኣነ ዝምህሮ ኩሉ ባዕለይ ገንዘበይ ዘዋፍር ኩሉ ዝነብሮ ስለ ዝኾንኩ I have full confidence ነቲ ሰብ ጋይድ ንክገብሮ። And ድሓር ከምዚ 100 ሰባት ንክመፁኒ ታህዋኽ የብለይን ኣነ። ቢካዝ ቀስ ኢሉ ዝሰርሕ ኮንሰፕት እዩ ዘለኒ። ሰብ ባዕሉ ምስ መፀ እምበር ንዓ ገዱ ንዓ በክሪ ምሳይ እቶ ኣይብልን ኣነ። I don't need that። ባዕልኻ እንተመፂኻ ግን I'm very happy to support you። ከምዚ ይመስል in general። ያ፣ ግን ኣነ እታ ሕቶ እንታይ እያ፣ ንምንታይ ሓቲተያ መስለካ? ያ፣ ሹር፣ ንስኻ ዝበለፀ ብዝመፀካ ኢኻ ትሰርሕ። ግን እቲ ተገዳስነት ናይ ኤርትራዊ ኣብዚ ሞያ እዚ ወይ ኣብዚ ናይ ኢኮኖሚ ናቱ ከመሓይሽ ከክንዲ ጠጠው እዩ ገለ እዚኣ እዝኒ ከምዚ ገይሩ ትንክፋ፣ በዚኣ ትንክፋ ማለት እዩ። ማለት ክንዲ ምንታይ ተገዳስነት ኣለዎ ክፈልጥ ኢለየ ማለት እዩ። ኣብ ናይ ኢኮኖሚ ናይ ሎማዓንቲ በቲ ናትካ ትሪኦ፣ ናይ ኢኮኖሚ ሰብ ስለ ዝኾንካ፣ ኤክስፐርት ስለ ዝኾንካ፣ እቲ ስሞል ቢዝነስ ዝበሃል ወይ ብፍላይ መንእሰያት ናቶም ቢዝነስ ኣብ ናትና ሕብረተሰብ ናይ ኤርትራ ኣበየናይ ደረጃ ትሪኦ? Well፣ ንሕና እቲ ትምህርቲ ናትና ኣብ ኤርትራ ተመሊስካ እንተሪኢኻዮ ንኣንተርፕረነርሺፕ ዝኸውን ኣይኮነን። So ካብ ቀዳማይ ክፍሊ ክሳብ 11 ክፍሊ ክትመሃር ከለኻ እንታይ ናበይ ኢኻ ክትከይድ? There is no goal። ዓመት ንዓመት ትድምር ግን what is the end? እንታይ ኢኻ ክትከውን ኣብ መወዳእታ? Nobody knows that። ስለዚ እቲ by definition ክንምሃር ከለና ኣብ መወዳእታ እንተነፊዕካ ሸቃላይ ንክትከውን እዩ። So እዚ ማይንድሴት፣ እዚ ኣተሓሳስባ እዚ ንዓና ብመሰረቱ ይሃስየና እዩ። በንጻሩ ኣተዓባብያ ናይ ሕብረተሰብና ሰራሕተኛ ንክትከውን ኣየፍቅደካን እዩ፣ ምክንያቱ ስራሕ ስለ ዘየለ። ስድራይ ሓረስቶት እዮም። ስለዚ ቢዝነስ ፒፕል፣ ሕርሻ ማለት ቢዝነስ እዩ። ነብስኻ ኢኻ ትኽእል፣ መንግስቲ ኣይኮነን ዝጥውረካ፣ ነብስኻ ኢኻ ትጥውር። ስለዚ ክሬቲቭ ክትከውን ኣለካ። እንታይ ክንመሃር ነይርና ይብል ኣነ ኣብቲ ኣብ ዓድና መጀመርያ ክምህሩና ከለዉ ሓምሻይ ክፍሊ ክበፅሕ ከሎ ሰባት ከመይ ገይሮም ጀርዲን ይገብሩ፣ ከመይ ገይሮም ከብቲ የባዝሑ፣ ከመይ ገይሮም ፀባ ይሸጡ፣ ከመይ ገይሮም ጠስሚ ይሸጡ፣ ከመይ ገይሮም ፀባ ይሸጡ ወይ እንቋቁሖ ይሸጡ፣ ከመይ ገይሮም ደርሆ የባዝሑ፣ ከመይ ገይሮም ድንሽ ይዘሩ፣ ኮሚደረ ይዘሩ፣ ብኸመይ ትዘሮ፣ ብኸመይ የዋፅእ። እዚ ዓይነት ትምህርቲ ኣብ ኤርትራ ዘድልየና። ዋይ? ኣግሪካልቸራል ሶሳይቲ ስለ ዘለና። ንሕና ንመሃሮ ዝነበርና ኸ ኬሚስትሪ፣ ፊዚክስ፣ ባዮሎጂ and guess what? I mean, I will give you gravity. ግራቪቲ ሓደ ኣገዳሲ ባህታ እዩ። ወይ force is equals to mass times, I don't know። እንታይ እዩ እዚ? A lot of craziness። ብናተይ ርዲት ክሪኦ ከለኹ ኬሚስትሪ ዓበይቲ ኮምቢኔሽንስ ናይ ኬሚካል ሪኣክሽንስ ንርኢ ነርና። ኣነሲ ኣብ 11 ክፍሊ ከለኹ ሲ ማይ ሲ ሃይድሮጅን ፕላስ ኦክሲጅን ማይ እዩ ይኣምኖ እውን ኣይነበርኩን። ዝከኣል ኣይመስለን ነይሩ because I don't even understand it። ርእየ ኣይፈልጥን እየ እዚ ነገር እዚ። ክርእዮ እውን ኣይኮንኩን ኣብ ኤርትራ፣ ምክንያቱ እቲ ሪኣክሽን የለን። እንታይ ንማለት እየ? ትምህርቲ ፅቡቕ እንድዩ። እቲ ንመሃሮ ዝነበርና ትምህርቲ ግን ሪሊ ንዓና ሰርቭ ክገብረና ኣይክእልን እዩ። ነቲ ህዝቢ ውሑዳት ሰባት ነዚ ኬሚስትሪ ፊዚክስ ትምህሮም፣ ምክንያቱ we have to be creative as well፣ ኣብቲ ዓውዲ ክንዋሳእ ኣለና። የግዳስ ሓደ 50 ፐርሰንት ነቲ ህዝቢ ግን ኣብቲ ሪል ኢኮኖሚ፣ ኣብቲ ዘለናዮ ደረጃ ናይ ቁጠባ ኮንትሪቢዩት ንክገብር፣ ጆብስ ንክፈጥር ዕድል ክትህቦ ክትክእል ኣለካ። እዚኣ ቁሩብ ኣይተማሃርናያን ክብል እኽእል ኣነ፣ ስኪፕ ጌርናያ። ነዚ ማይንድሴት ሒዝካ ንደገ ክትመፅእ ከለካ ሕጂ the best thing you can do፣ እቲ ዝበለፀ ሰራሕተኛ ንክትከውን እዩ። ናትካ ስራሕ ምግባር it doesn't even come። እቶም እንኮ ቢዝነስ ዝሓስቡ ሰባት መን እዮም? ድኳን ዝነበሮም ሰባት እዮም። So ኣነ ኣብ ካርቱም ስራሕ ምስ ሰኣንኩ እየ ቢዝነስ ከፊተ። ጥሜት ብእግራ ምስ መፀትኒ እታ እንኮ ኦፕሽን ዝነበረትኒ እንዳ ሻሂ ገይረ ካብኣ ክነብር እዩ ነይሩ እቲ ዕላማ። So እቲ ዕላማ እቲ ፀገም እያ ወይ እቲ of course ቢዝነስ ካ ስለ ዝተምሃርኩ ቢዝነስ ፅቡቕ ምዃኑ እውን ይፈልጥ ነይረ። እንታይ ንማለት እየ ኣነ ዝምህር ዘለኹ ሕጂ ሰባት ስርሖም ከይገደፉ ግን በክሪ ኣብታ ስርሑ ከሎ ፕላን ቢ ግን ክህልዎ ኣለዎ። በክሪ ኣብታ ስርሑ ነቶም መሳርሕቱ he has to be cool። ከመይ ጌርካ ኩል ትኸውን? ኣነ ምስ መሳርሕተይ ኩሎም ከማይ ማስተር ዲግሪ ዘለዎም እዮም ምሳይ ዝሰርሑ ነይሮም። ምሶም ክሰርሕ ከለኹ ኣነ ግን I have an online shop ክብሎም ከለኹ oh my God እንታይ ኦንላይን ሾፕ? They have no idea። Imagine ማስተር ዲግሪ ኣብ ስዊስ ዘለዎ ሰብ they don't even know online business። ስለዚ ኦንላይን ቢዝነስ ንኤውሮጳውያን እታ እንኮ ልዕሊኦም ክትገብረና ትኽእል ወይ ንኣሜሪካውያን ኦንላይን ኣብዚ ዲጂታል ወርልድ ቅድሚት ክንከይድ ክንክእል ኣለና። ምክንያቱ ንዕኦም እውን ሓድሽ እዚ ንባርሴሎና ብናይ ባርሴሎና ጌም ክስዕሮም ኣይትኽእል ኢኻ። ንባርሴሎና ክስዕሮም እንተኮይንካ ናይ ቸልሲ ፀወታ ክትጥቀም ኣለካ፣ ነዊሕ ዝፃወቱ ዲፈንስ ዝገብሩ። እዚ ስታይል ናትካ ክትቅይር ኣለካ። ንሕና ድማ ኣብዚ ምዕቡል ዓለም ዘለና ክንዕወት ተኮይና ኣብታ ስራሕና 8 9 ሰዓት ንስራሕ እሞ ትርፊ ግዜና ግን ገለ ነገር ክንውስኽ ኣለና። እዚ ኣነ ዝምህረኩም ዘለኹ ንኣብነት ኣነ ከምዚ ክምካሕ ኢለ ኣይኮንኩን። ምሳይ ዲግርታት ዝገበሩ እውን እቲ ስታይል ላይፍ ኩሉ ግዜ እዮም ዝግረሙ። ኣነ ተምሃራይ ከለኹ እንታይ ይብሉ ነይሮም? Oh my God ስዊሳዊ ዘይምዃንካ እኮ ቁሩብ ከቢድ እዩ፣ ይርድኣና እዩ ሽግርካ ይብሉ ነይሮም። ሕጂ ከ እንታይ ይብሉኒ? ያ እስኻ ስዊሳዊ ዘይምዃንካ ኣድቫንተጅ እዩ ንዓኻ፣ ህዝቢ ኣለካ፣ ዝኽተለካ ኣለካ፣ ቀሊል እዩ ንዓኻ። So you see ነቲ ቻለንጅ ናትካ ኣድቫንተጅ ናትካ ክትቅይሮ ከለኻ ነቲ ዘሎ ቴክኒክ ክትጥቀመሉ እንተጀሚርካ እዩ። So እቲ ኣነ ዝምህሮ መንገዲ ስራሕና ከይገደፍና ዝተፈላለዩ ካልኦት ሜላታት ናይ ህይወት ንጥቀም ምሽ ኣብቲ ስራሕና እውን ፍሉያት ሰባት ክንከውን ንኽእል። ነዊሕ መልሲ ማለት እዩ። ብጣዕሚ ፅቡቕ። ዝያዳ ኸ ንሕና ሕጂ እዚ ሃይላይት ጥራይ ንገብር ኣለና እምበር ብዝያዳ እቲ ሰብ ክፈልጥ ዲቴይልስ እንድሕር ደልዩ ኣብቲ ናይ ቻነል ናይ ጆርጅ ኣብኡ ከይዱ እንታሽሙ ብዝያዳ ክፈልጥ G.ድራር እያ ትብል ምሽ ወይ ጆርጅ ድራር እንድሕር ፅሒፍኩም ትመፀኩም እያ እታ ቻነል። ናይ ብዙሕ ትምህርቲ እዩ ዘለዋ፣ ብዙሕ ኣርእስትታት እዩ ኣልዒሉ ብዛዕባ ኢኮኖሚ። ጆርጅ ንስኻ ኣብ እዚ ኩሉ ፍቲ ናይ ቁሩብ ፍቲ ናይ ዩቲዩብ ክትመፅእ ማለት እዩ። በቲ ስሪኦ ማሻ ብጣዕሚ ማራ ኣብ ግዜ ኢኻ ተውርድ ቪድዮ ትሰርሕ ማለት መዓልታዊ ኢኻ ተውርድ ማለት እዩ። በቲ እንታሽ መዓልታዊ ቪድዮ ኢኻ ተውርድ። ኣነ ኸዓ ይፈልጦ እየ፣ ቀሊል ኣይኮነን ቪድዮ ክትሰርሕ፣ ቪድዮ ክትሰርሕ ኤዲት ጌርካ ዳሕራይ ኣፕሎድ ክትገብሮ ማራ እንታሽሙ ቀሊል ነገር ኣይኮነን። ከመይ ትኽእሎ ኣለኻ? ምስቲ ፋሚሊ ኣለካ ኸዓ ናይ ግድን ከዓ ስራሕ ኣለካ። ከመይ እንታይ እታ ሲክሬት እንታይ እዩ? ሲምፕሊ ሲክሬት ናቱ ናተይ ቪድዮ ሶርስ ናቱ ኣነ እየ። So ኣነ ዴይሊ ናይ ንባብ ግዜ ኣለኒ። So ቪድዮ ንክገብር ዝጥቀመሉ ሜቶድ the same እዩ ናተይ። ሪሰርች እየ ዘካይድ። So I read always። ኣብ መዓልቲ 2 3 ሰዓት እንድሕሪ ዘንብብ ሃልየ ኦብቪየስሊ ብቐሊሉ ኣርእስቲ ዝመፀኒ ንዓይ ኦልሬዲ ሊስት ናይ ኣርእስታት ኣለኒ። ስለዚ እቲ ክገብሮ ከለኹ ከም ንኣብነት ፕሪሳይስሊ ናትካ ቪድዮ ብዙሕ ስራሕ እዩ ዝወስድ። I know ኤዲቲንግ ኣለዎ፣ ካቲንግ ኣለዎ፣ ኮንተንት ካብትን ናብትን ብዙሕ ኣለዎ። ናተይ is very simple። ኣነ ኣብቲ ኳሊቲ ናይቲ ቪድዮ ሰለስተ ነገራት ጥራይ ዝግደስ። እቲ ድምፂ ንፁር ክኸውን ኣለዎ፣ እቲ ትምህርቲ ንህዝቢ ዝጠቅም ክኸውን ኣለዎ፣ እንደገና ታይም ልኮ ከምዚ ሬጉላሪቲ ክህልዎ ኣለዎ። ከምዚ ውልዕ ጥፍእ ክኸውን የብሉን። So ኣነ ሓደ ኮሚኒቲ ሒዘ እንድየ ዝኸይድ ዘለኹ ኢለ ዝኣምን፣ እታ ኣነ ዘውርዶ ኣርእስቲ ነዛ ንእሽተይ ኣርእስቲ እዚኣ ክትጠቕሞ ትኽእል እያ፣ ነዚ ህዝብና ንእሽተይ ክትውስኸሉ ትኽእል እያ እየ ዝብል። ስለዚ እታ ቪድዮ ንክሰርሓ ሓደ መዓልቲ እያ ትወስደለይ። ኣብ መዓልቲ እንተገይረ ማለት እዩ፣ ወይ ኣብ ክልተ መዓልቲ ወይ ኣብ መዓልቲ ሓንቲ ቪድዮ ክገብር እኽእል እየ ኣነ። ምክንያቱ የንብብ 2-3 ሰዓት፣ ደን ካብቲ ዘንበብክዎ ኮምባይን ገይረ ቪድዮ የቀናብር፣ እቲ ትሕዝቶ ይሰርሕ። ዳርጋ let's say ካብቲ ናይ ቪድዮ ስራሕ 70% ወይ 80% ኣብቲ ትሕዝቶ ምድላይ እየ ዘሕልፎ። ቪድዮ ሹቲንግ ማለት ንዓይ ጀስት ነታ ቪድዮ ተቐሪባ ዘላ ምዝራባ ጥራይ እዩ። ደን ኣፕሎድ ምግባር፣ ደን ንእሽተይ ኤዲት ካ፣ ኦፍ ኮርስ፣ እቲ ታምብኔይል ገለ መለ ምግባር ካ። ሶ ንዓይ ኣብቲ ቀንዲ ትሕዝቶ ናተይ እምበር እቲ ጽባቐ ናይቲ ቻነል ምውቅቓብ ገለ መለ፣ ኦፍ ኮርስ፣ ናተይ ቻነል ሕጂ ፕሮባብሊ ዝተሓተ ውቃጠ ዘለዎ ወይ ብዙሕ ኣይግደሰሉን፣ ያው ኣብቲ ትሕዝቶ ጥራይ ዝግደስ ኣነ። ንሱ እዩ ኻታ ኣገዳሲ፣ እቲ ትሕዝቶ እዩ ቀዳማይ ዝመጽእ ማለት እዩ። ካልእ ኻታ እቲ ስእሊ እውን ብጣዕሚ ጽቡቕ እዩ። ኣብቲ ቻነል ናትካ ብዙሕ እዋን ንርኢ ንስኻን በዓል ቤትካን ብሓንሳብ ትወፁ። እዚ ኸዓ መራ ልሙድ ኣይኮነን ኣብቲ ናይ ኤርትራ ሕብረተሰብ፣ ልሙድ ኣይኮነን፣ ብፍላይ ኣብ ሶሻል ሚድያ ዝወፅእ ምስ በዓል ቤቱ ገለ። ከመይ ኢኻ እቲ ማለት፣ ኣነ ብናተይ ብጣዕሚ መራ ጽቡቕ እዩ። ስለምንታይ ተርኢ እታ ትብል ምስላ "Behind every successful man there is a woman." ከምዚ ድዩ ንጆርጅ ሓንትላ ድሕሪኡ ክንብል ዶ ንኽእል ማለት ኢልካ? Definitely. እቲ ፊድባክ ከመይ ኢኻ ናይቲ ሰብ ዝርእየካ፣ ፖዚቲቭ ድዩ ኔጋቲቭ ድዩ? እታ ሕቶ ጽብቕቲ እንድያ፣ ኩሉ ሕቶታት እውን ጽቡቕ እዩ ምባል ከቋርጾ ኣለኒ። ኦፍ ኮርስ፣ ቲቲ ንዓይ ሰበይተይ ጥራይ ዘይኮነሲ ፓርትነር ናተይ እውን እያ ኣብዚ ቢዝነስ ማለት፣ ሪሊ ኮንትሪቢዩሽን ናታ ኢኳል እዩ። ምክንያቱ ኣነ ንኣብነት ቪድዮ እንድሕር ገይረ ፊድባክ ብዙሕ ማነጅ ኣይገብርን እየ። ቲቲ እያ ማነጅ ትገብረለይ እቲ ፊድባክ። ኢንፋክት ብዙሕ ኣርእስታት ካብቶም ናተይ ፎሎወርስ እንዲ ዝመጽእ፣ ንሳ እያ ስክሪን ገይራ ቶፒክ እውን ከምዚ ከምዚ ኣርእስቲ ክመሃሩ ይደልዩ እዮም ትብለኒ። So I have a huge support ካባ ማለት እዩ። እቲ ድሓር እቲ ኣነ ዝምህሮ ትምህርቲ ላይክ ሪል ምዃኑ ክነግር ደልየ። እቲ ንኣብነት ኣብ ሪሌሽንሽፕ ክገብር ከለኹ I am not expert ኣብ ሪሌሽንሽፕ፣ ግን I am living, I have a relationship፣ ህይወት ኣለኒ። እዚ ኣነ ፍሉይ ሰብ ኣይኮንኩን። እታ ኣነ ዝነብራ ህይወት ግን ሼር ክገብራ I am very happy፣ ምክንያቱ ዝሕባ ነገር ስለ ዘይብለይ። So እቲ ንሳ ትገብሮ ሓደ ሓደ ግዜ ንሰብ ክሕግዝ ዝኽእል እዩ ዝበልናዮ ብሓደ ንገብር እየን። ብዙሕ እያ ትሕግዘኒ ሓካይሽ፣ ብዙሕ ግዜ ናብዚ ዴዲኬት ንክገብር ትሕግዘኒ እያ። ብዙሕ ሰዓታት እየ ኣብ ስራሕ ዘሕልፍ ኣነ። ኦፍ ኮርስ ከምዚ ተገዲደ እውን ኣይኮንኩን። I love it. I love 7 days a week እየ ዝሰርሕ ኣነ። Probably 12, 13 hours a day ይሰርሕ እየ። And this is all I love it. ደስ እናበለኒ እምበር ተገዲደ ኣይኮንኩን ዝገብሮ። ስለዚ ብዙሕ ነቲ ኣነ ጋፕ ዝጎድለኒ ንሳ ኮምፐንሴት ትገብረለይ እያ። And we work as a team. እቲ ስራሕ ድማ ወላ ኣብቲ ሪሌሽንሽፕ እውን ተራ ኣለዎ። ኣነ ንሳን ክንሰርሕ ከለና ዝኾነ ስራሕ እንታይ እዩ ነቲ ዕላል እውን ኣለና። ካብቲ ናይ ሓዳር ናይ ህይወት ጥራይ ዘይኮነሲ ብዛዕባ ቶፒክ እውን ነዕልል ኢና። ነዛ ቪድዮ ክንቀራረብ ከለና ከቢድ እዩ። እስኺ ከምዚ ክትብሊ፣ ካብዚ ከምዚ ክንገብር ኢና፣ ካብዚ ከምዚ ብዙሕ ፕሪፓሬሽን ኣለዎ። ምስ ወዳእናዮ ኸዓ ሪሊ ሰለብሬት ክንገብሮ ንኸይድ ኢና፣ ቢኮዝ ሓደ ዓቢ ነገር ስለ ዝገበርና። So it's really beautiful። ነቲ ናይ ብሓደ ምንባር እውን ፖዚቲቭ ኢፌክት ሪየሊ እየ። ኩሉ እቲ ኣነ ዝምህሮ ንሰባት ኣብ ቲቲ እውን I have seen massive growth ማለት እዩ። ቀደም ንፍዕቲ ነይረ እያ። ናታ ባዮግራፊ ብዙሕ እዩ ንዓይ ኢንትረስት ዝገብረኒ፣ ምክንያቱ ፍሮም ስክራች ዝመፀት እያ ህይወታ ኩሉ። So ንብዙሓት ሰባት እውን ኢንስፓየር ትገብር እያ። I think ቁሩብ ካብ ታሕቲ ወፃኢ ከይህሉ ግን I still እታ ካልኣይቲ ክፋል ግን ረሲዐያ ኣለኹ። Just give me ያ ኖ ኖ፣ ንሳ እያ ነይራ እቲ ኔጋቲቭ ፖዚቲቭ ናይ Good. ሰብ ማለት ልሙድ ኣይኮነን ብዙሕ ግዜ። ስለዚ እንታይ እቲ ዝመፅእ ከመይ ይሪኦ እቲ ሰብ ማለት ኣነ ንመፃኢ ነብሰይ ይሓስብ ኣለኹ። Yes, good. I love that. ፊድባክ ናይ ህዝብና፣ especially ኣብ ናተይ ኤክስፒሪየንስ ክዛረብ ከለኹ፣ ፅቡቕ ኣይኮነን፣ ፋንታስቲክ እዩ፣ ካብ ፅቡቕ ንላዕሊ። So ብዙሕ ግዜ ኔጋቲቪቲ ከም ዘለና፣ ሕማቓት ምዃንና፣ ፅቡቕ ዘይንርኢ ምዃንና። ኣነ ኩሉ ግዜ ብዛዕባ ሕብረተሰብ ክዛረብ ከለኹ ኣብ ናተይ ቻነል ኣይኮነን። ናተይ ቻነል ኣዝዩ ፍቕሪ ዘለዎ ቻነል እዩ። ዳርጋ 99% እዩ ላይክ ዘለኒ ኣብ መብዛሕትኡ ቪድዮ ናተይ። So እቶም ውሑዳት ዲስላይክ ዝገብሩ እንታይ እየ ዝብል ኣነ፣ እታ ቪድዮ ዝገበርኳ ኣብታ መዓልቲ እቲ ፅቡቕ ኣይተሰምዖምን ነይሩ። ንኣብነት ንሰበይትኻ ከመይ ተሐጉሳ ዝብል ቪድዮ እንድሕር ገይረ ምስኣ ተኳርዩ እንተፀኒሑ ኣበይ ዘላ እያ ኢሉ ዲስላይክ ክበኒ ይኽእል እዩ። ቀዳማይ ነታ ቪድዮ ናትካ ይረክብ ቅድሚኡ። So really ካብ ልቡ ተበጊሱ ኣይኮነን። ኤነርጂ ናትካ ፈትየ ናይ ብሓቂ። So I always see it፣ ስለምንታይ ከምኡ ኢሉኒ? Maybe something is wrong። ምክንያቱ ሓደ ኣገዳሲ ትምህርቲ እናሃብክዎ ዲስላይክ ወይ ከዓ ሕማቕ ፊድባክ ተገይሩ፣ ንኣብነት ሓደ ሓደ ግዜ እቶ ኣነ ዝገብሮ እቶም ሰባት እዚኣቶም ግን ተበዲሎም ይኾኑ ኣብ ህይወት። So you really understand from where they are coming፣ ስለምንታይ ከምኡ ኮይኖም። ሓደ ሓደ ሰባት ግን ኣለዉ obviously ኔጋቲቭ ዝፅሕፉ፣ ኣነ ይምልሰሎም እየ፣ ናተይ ፎሎወርስ እዮም ዝምልስሎም። And that's beautiful። እቲ ዘገርመኒ ኣብቲ ናተይ ቻነል ዝኾነ ሕቶ እንድሕር ሓቲቶም ባዕሎም እዮም ዝምልስዎ። ካልኦት ዝፈልጡ ቪድዮ እንድሕር ሓቲቱ ካልእ ሰብ እዩ ዝህቦ። So there's a lot of positive vibe። እዚ ኣብ ቻነል እዩ። ኦፍላይን ዝመፀኒ መሰጅስ ንሱ እዩ ኤነርጂ ናተይ። I really really ኣብ ሙሉእ ህይወተይ ክንድዚ ተመሪቐ ኣይፈልጥን እየ ኣነ። Every day እየ ዝምረቕ ኣነ። So many people ብፅቡቕ ብኣይ ከም ዝልወጡ ዘለዉ፣ እቲ ትምህርቲ ከም ዝሕግዞም ዘሎ፣ ኣብ ህይወቶም መሰረታዊ ለውጢ ከም ዝገበሩ፣ ሓዳሮም ከም ዝጠዓየ፣ ቁጠቦም ከም ዝተለወጠ፣ ትምህርቲ ከም ዝጀመሩ፣ ቢዝነስ ከም ዝኸፈቱ፣ so much of beautiful stuff እየ ዝሰምዕ መዓልታዊ። So ከምዚ እንድሕር ኮይኑ ስራሕካ 12፣ 13 hours ምስራሕ is a blessing ክብለካ እኽእል። ብጣዕሚ ፅቡቕ። ናትካ ፖዘቲቭ ኣረኣእያ ንሱ ብጣዕሚ ንዓ ፈትየያ። ማለት እቲ ነገር ንስኻ ብፅቡቕ ክትትርጉሞ ከለኻ እዚ ንዓኻ እውን ቅድሚ ኩሉ ንዓኻ ይሕጉዘካ እዩ ማለት እዩ። ግን ዝኾነ ነገር ብኔጋቲቭ እንድሕር ሪኢኻዮ ኩሉ ሻዕ ኣሸጋሪ ይኾነካ። ናይ ላስት ሕቶ ክንወስድ ኣብቲ ዳሕራይ እቲ ክልተ ክላይኬት ሰንተንስ ኣብኡ ክንኣቱ ማለት እዩ። ቅድሚ ሕጂ ኢንተርቪው ጌርካ ነርካ ወይ ወፂኻ ነርካ ኣብቲ ናይ ማሕበር ስነ ጥበበኛታት ናይ ኤርትራ። ሕጂ ብኡ ሓንቲ ንዓኻ ፍልይቲ ዝኾነት ርእየ ማለት እዩ። ብዛዕባ ኮሮና ክትዛረብ ነርካ። እንታይ እያ ንሳ? ኮሮና as opportunity። ከመይ እያ እዚኣ ማለት ነቲ ኮሮና ዘነ ዋላ ነታ ኮሮና እውን በቲ ፖዘቲቭ ኢኻ፣ ከመይ ፅቡቕ ነገር ናታ ከመይ ንጥቀመላ ወይ ከመይ እቲ ፅቡቕ ነገር ኣብ ግዜ ኮሮና ብዛዕባኡ ተዛሪብካ። ኣብ ሕፅር ዝበለ ግዜ ከመይ እዚ ግዜ ዘለናዮ ከመይ እንታይ ፖዘቲቭ ኣለዎ ትብል? ያ፣ ኩሉ ግዜ ዝኾነ ሲቹዌሽን ከጋጥም ከሎ ኣብ ህይወት ይብሉ፣ it's not what happens, it's how you react to it that determines። ኣብ ህይወት ዘጋጥመካ ኣይኮነን ፀገም፣ እንታይ ዓይነት ግብረ መልሲ ኣለካ እዩ ኣገዳሲ። ኮሮና ክመፅእ ከሎ ሓደ ሬቮሉሽን ወይ ከዓ ሓደ ነቲ ኖርማል ቀይርዎ ኣሎ። ስለዚ ዝበዝሐ ሰብ እንታይ እዩ ዝገብር? ኮምፕሌን እዩ ዝገብር። እቶም ውሑዳት ኢምብሬስ ዝገብርዎ ወይ ከዓ okay, this is an opportunity ዝብሉ, they can use that time። ስለዚ ንዓይ ኮሮና፣ ኣብቲ ግዜ ኮሮና, I'm not exaggerating, massive progress ገይረ ኣነ ኣብ ህይወተይ። ምክንያቱ I was reading a lot, I was doing a lot of positivity። ምክንያቱ everyday positivity። ኣነ ምስ ቲቲ ኣብ ኮሮና ግዜ ኢና ሞር ብሓደ ክንሰርሕ ጀሚርና፣ ምክንያቱ ካብ ገዛ ኣይትውፅኡ ስለ ዝተባሃልና። So ነቲ ኦፖርቹኒቲ ተጠቂምናሉ። The best thing is ሰብ ክመሃር ይኽእል ነይሩ፣ ተገዲዱ ከፅንዕ ይኽእል ነይሩ። ብዙሓት ናተይ ፎሎወርስ ድማ ነቲ ግዜ ተጠቂሞምሉ፣ ብዙሕ ተማሂሮም፣ ብዙሕ ፕሮግረስ ገይሮም። ስለዚ every situation ዕድል እዩ ዝፈጥረልካ። Every problem in the world is a business። እንድሕር ሪኻዮ ዝኾነ ፀገም መፍትሒ ዝደሊ እዩ። ነቲ ፀገም ከም ፀገም ዘይኮነስ ከም መፍትሒ ተሪኻዮ መፍትሒ ከተናድየሉ ኢኻ። ንፀገም ተሪኻ ግን ከተማርር ኢኻ፣ ግዜ ከተጥፍእ ኢኻ። So ብከምዚ እየ ዝርእዮ ኣነ። ያ፣ ብጣዕሚ ፅቡቕ። ናይ ላስት ሕቶ ኢለ ነይረ፣ ግን ድሕሪ ኣገዳሲት ሕቶ መፂኣትኒ ማለት እዩ። ንሳ ከዓኒ ብኣኽን ኣብቲ ታሽሙ ኣብቲ ክላይኬት ክንኣቱ፣ ኢኮኖሚ ናይ ኤርትራ ድሕሪ ማለት ዲሞክራሲያዊት ሃገር ምስ ኮነት፣ ትሪኦ ዝበዝሐ እዋን ንሕና ንብል ኢኮኖሚ ናይ ኤርትራ ባሕሪ ኣለዋ፣ ገለ፣ ግን ብናትካ ብናይ ከም ናይ ኢኮኖሚ ምሁር ወይ ፈላጥ ከመይ ትሪኦ ኢኮኖሚ ናይ ኤርትራ ዲሞክራሲያዊት ሃገር ምስ ኮነት? ኣነ ስቲል ኢኮኖሚ ናይ ኤርትራ ኣብ ባሕርና ኣይኮነን ዝምርኮስ፣ ኣብ ወርቂ ዘለና ኣይኮነን ዝምርኮስ፣ ኣብ ሕርሻዊ መሬትና ኣይኮነን ዝምርኮስ፣ ኣባኻን ኣባይን እዩ ዝምርኮስ። If we have the mind, everything is possible። ካበይ ኣምፅኦ እዚ ኤግዛምፕል? ስዊትዘርላንድ። ኣነ ኣብ ስዊትዘርላንድ እየ ዝነብር። ስዊትዘርላንድ ኣብ ዓለም ጨው ጥራይ ዘለዋ፣ እቲ ጨው ከማን ኤክስፖርት ክትገብሮ ኣይትኽእልን እያ። ዝሕረስ ጎልጎል የብላ፣ ዝስራሕ መሬት የብላ፣ ጎቦን ጨምላቕ መሬትን እዩ። And ነዚ ኩሉ ዝበለፀት ሃገር መስሪቶም። ዋይ? ዝዓበየ ኢንቨስትመንት ናቶም ኣብ ሰብ ስለ ዝኾነ። ስለዚ እቲ ቀንዲ ንሕና ከነተኩረሉ ዘለና ዓቕሚ ሰብና እዩ። ህዝቢ ኤርትራ ብሰንኪ ስደት ዘይተኣደነ ዓቕሚ ሰብ ደገ ከይዱ ኣሎ። This is a big problem, but this is a big opportunity. እንታይ ማለት እዩ እዚ? ክንደይ ሰብ ስኮለርሽፕ ከይዱ ኣሎ ንደገ ክመሃር፣ ክንደይ ሰብ ከተማሂሩ ኣሎ። ነዚ ሰብ እዚ ሞቢላይዝ እንድሕር ጌርናዮ፣ ነቲ ተማሂሩ ዘሎ ብትምህርቱ፣ ነቲ ተሪፉ ዘሎ ብስራሕ ብቁጠባ ሬዲ ኮይኑ ከም ተፀኒሑ፣ ኣነ ኣብ ከረን ትካል ተኸፊተ፣ ኣብ በክሪ ኣብ ግንዳዕ ትካል ተኸፊቱ፣ in everybody else ትካል ተኸፊቱ፣ we don't need gold, we don't need sea። ዓድና በዓልና ሲንጋፖር ክንገብራ ንኽእል ኢና። It's all about mindset። ስለዚ እቲ ኣነ ሓንቲ ዝደላ ኣብ ኤርትራ ሕጋውን ፍትሓውን ሰብ ድሌቱ ክገብረሉ ዝኽእል ናፃ መንግስቲ ጥራይ ክህልወና ኣለዎ እምበር፣ ኢኮኖሚ ንምህናፅ ዓቕሚ ሰብ ኣለና፣ ዝተማህረ ዓቕሚ ሰብ ኣለና፣ ቁጠባ ዘለዎ ሰብ ኣለና። ብዓቕሚ ናይ ኣፍሪቃ ክንሪኦ ከለና እቲ ደገ ዘሎ ዓቕሚ ሰብ 10,000 ንኤርትራ ገይሩ ድኳን ተኸፊቱ፣ that's enough። ነፍሲ ወከፍ ኤርትራ ስራሕ ዕድል ክፈጥር ይኽእል እዩ። And that's how we can build our country ኢለ እየ ዝኣምን ኣነ። ብጣዕሚ ፅቡቕ። 5 ደቂቕ ተሪፈና ኣለዋ። ሕጂ ኣብታ ክላይኬት ክንኣቱ ኢና። Good. ኣብዚኣ ክላይኬት ሓፀርቲ ሕቶታት ክሓተካ እየ፣ ኣብ ሓፂር መልሲ። ኦኬ? ትፈትዎ ቦታ ኣብ ኤርትራ? ከረን። ፅቡቕ። ዕላማ እንታሽሙ ዘተግበርካዮ? ሓደ ካብቶም ዕላማታት ጆርጅ ገይረዮ እዚ ዝበልካ። That's difficult one. I think business. I have my own business. ዘይ ገና ኣብቲ ፕላን ናትካ ዘሎ ንመጻኢ? ካልእ ዕላማ? I think what is left? I'm living my dream already. I think. Good. ቀንዲ መጽሓፍ ካብኡ ዝያዳ ተማሃርካ ወይ ጸሓፊ፣ ደራሲ ወይ መጽሓፍ ትብሎ ማለት፣ እዚ መጽሓፍ እዚ ማራ ጠቒሙኒ ንዓይ ትብል? The Alchemist by Paulo Coelho እያ ትበሃል። እዚኣ መጽሓፍ እዚኣ ብውሑድ ልዕሊ 30 ግዜ ኣንቢበያ ኣለኹ ካብ ጫፍ ንጫፍ። I love this book and I highly recommend it. ብጣዕሚ ጽቡቕ። መን እዩ ኣይዶል ናትካ? ናተይ ኣይዲዮልስ ቁሩብ ብዝሕ ኢሎም እዮም። The number one idol ናተይ ካብ ንእስነተይ ዊል ስሚዝ እዩ። ሪዝን ክበካ እንተኾይነ ኸዓ really positivity and hard work ስለ ዝኾነት ናቱ ላይፍ፣ and I wanna be that person. ብጣዕሚ ጽቡቕ። ዝበለጸት እንታይ ከመይ ክብላ እዚኣ? ሓደ ነገር ጽቡቕ ብዛዕባ ድምፂ ይሰርሓለይ የለን ንዓይ። ጆርጅ ትፈትዎ ኮይና ኣላ? ሕጂ መፂኣ ኣላ። ያ፣ ሕጂ መፂኣ ኣላ። ያ፣ ሶሪ። ኦኬ። ፈሊጥካ እታ ሕቶ? ኣይሰማዕኳን እታ ሕቶ። ያ፣ ብዛዕባ ነፍስኻ እዚኣ መራ ይፈትዋ ትብል ኣብ ነፍስኻ? ኣነ ኣብ ህይወተይ እታ ዝፈትዋ፣ ካብ ሰብ ንላዕሊ ንፉዕ ኣይኮንኩን፣ ካብ ሰብ ንላዕሊ ጽቡቕ ኣይኮንኩን፣ ካብ ሰብ ንላዕሊ ፍሉይ ነገር የብለይን። እታ እንኮ ፍልይቲ ናተይ ኣብ ዝጀመርክዎ ኣየቋርጽን እየ። ፍሉይ ናይ ስራሕ ባህሪ ኣለኒ and very disciplined person እየ። እዚአን እየን ፍሉይ ናተይ። ብጣዕሚ ጽቡቕ። ሕጂ ፍታ ሰንተንስ፣ ክላይኬት ወዲእና ኣለና። ፍታ ሰንተንስ ክንኣቱ ኢና። ኦኬ፣ ኣብ ሰንተንስ ሕጂ እውን ሽም ወይ ዝኾነ ክብለካ እየ፣ ኣብ ሓንቲ ሚኒን ክትገልጸለይ ይደልየካ ኣለኹ ነዚ ሽም እዚ። 2020፣ እዚኣ ዓመት እዚኣ ከመይ ትገልጻ? ኣብ ሓንቲ ሰንተንስ። ፕሮግረሲቭ፣ ንዓይሲ ምዕባለ እየ ዝብሎ። ጽቡቕ። ሃይማኖት ንጆርጅ? ግላዊ። ኦኬ። ኣስመራ ዩኒቨርሲቲ? ሃፒነስ። ብጣዕሚ ጽቡቕ። ስዊዝ? እንታይ ክብላ እየ ስዊዝ እዛ ሕልምታተይ ከተግብረላ ዝኸኣልኩ ቦታ ክብላ እኽእል እየ። ብጣዕሚ ጽቡቕ። ናይ ላስት ኸዓ ግዜ ንጆርጅ እንታይ እዩ? ኡፍ፣ መግለፂ የብለይን። ግዜ ይሳ ወርቂ ምበልኩኻ፣ ግን ኪኑ እዩ፣ ኪነ ወርቂ ግዜ። ኦኬ፣ እቲ ወርቂ ናትና ናይ ሎማዓንቲ ከዓ ተወዲኡ ኣሎ። ግን ሓንቲ ደቂቃ ዝያዳ ወይ ኣሕፅር ኣቢልካ ናይ ላስት መልእኽቲ ተሕልፋ ንኤርትራውያን ዕዘቡና ዘለዉ ሕጂ ኦንላይን ኦፍላይን እንታይ ትብሎም? ያ፣ ኣነ ኩሉ ግዜ እየ ዝብል፣ ብፍላይ ብሃገር ደረጃ ክንዛረብ ከለና ኤርትራ ካባይን ካባኻን እያ ትጅምር። ድምር ናትና ኤርትራ ትበሃል ሃገር። ስለዚ ነፍሲ ወከፍ ሰብ ብልፅቲ ኤርትራ ዝደሊ እንተሎ ነፍሲ ብሉፅ ክገብር ኣለዎ መጀመርያ። ምክንያቱ ንሕና ብፍላይ እቶም ደገ ዘለና ኤርትራ ፅባሕ ንግሆ ካባናሲ ሓደ ኣገዳሲ ነገር ትደሊ እያ። ነዚ ኣገዳሲ ነገር ከዓ ሎሚ ክንሰርሓሉ ኣለና። ብፍላይ ኣብ ምዕቡል ዓለም እንተለና ንመሃር፣ ንዕበ፣ ተቐሪብና ንፅናሕ። ብቁጠባና ክኸውን ይኽእል ብካልእ ደረጃ። ስለዚ ሓንቲ ፅብቕቲ ሃገር ፅቡቓት ዜጋታት ኣለዋ እያ። እቲ ፅባቐ ድማ ብትምህርትን ብቁጠባን ብካልእ ደረጃታትን ክትውስኸሉ ትኽእል። ስለዚ ፅቡቕ ሃገር ካባይን ካባኻን እዩ፣ ካባኻትኩም እዩ። ነፍሲ ወከፍና ግላዊ ሓላፍነት ወሲድና ነፍስና እንተንቂሕና ኣብ ፖለቲካ ቀሊል ዝኾነ ብድሆ እዩ ከጋጥመና። ነፍሱ ዘየንቅሕ ሕብረተሰብ ብፖለቲካ ክትውድቦ ከቢድ፣ ብሃገር ደረጃ ከተንቅሖ ከቢድ፣ ቁጠባ ንክትገብር ከቢድ። Everything is difficult። እታ ዝቐለለት ነብስኻ ምቕያር እያ። ነብስና እሞ ንቐይር፣ ደሓር ዝተቐየሩ ሰባት ብሓደ ንክሰርሑ ቀሊል ስለ ዝኾነ እዚኣ እያ ድማ ኣነ ከመሓላልፋ ዝደሊ ኣብ መወዳእታ። And by the way፣ ቅድሚ ምውዳይ፣ thank you so much ነዚ ንስኻ ትገብሮ ዘለኻ። ኣነ ዩቱብ ክመፅእ ከይሓሰብኩ ከለኹ ናትካ ቪድዮ ንርኢ ነርና ምስ ኣዕሩኽተይ። ምክንያቱ ንሕናሲ ከምዚ እቶም ቀንዲ ኣዕሩኽተይን ከምዚ ናይት ሾው ንፈቱ ኢና። ኮሜዲ ብጣዕሚ እየ ዝፈቱ ኣነ። Like part of my routine እዩ ኮሜዲ ምርኣይ። ስለዚ ናትካ the only comedy satire ኣብ ናትና ኮሚኒቲ ስለ ዝነበረ I was so in love፣ ብጣዕሚ ነድንቐካ ነርና። Thank you so much ትገብሮ ኩሉ እቲ ዘሎ ፀገማትና ብዓይኒ ኮሜዲ ስለ ተቕርቦ፣ that's very powerful። ቀፅሎ። ድሓር ድማ ኣብቲ መንጎ ናይቲ ኮሚኒቲ ነውፂ ሓደ ስታቢሊቲ ንኽፍጠር ኮንትሪቢዩት ትገብር ዘለኻ ወሳኒ ባእታ ስለ ዝኾንካ I'm very proud of you። ኣጆኻ ቀፅሎ። ናትካ ስራሕ ዓቢ ዓቢ ደረጃ እዩ ንዓኻ ከይረኣየካ ይኽእል እዩ። Thank you። Thank you ጆርጅ። እዚ ንዓይ ዓቢ ዘረባ፣ ዓቢ እንታሽሙ ነገር እዩ። ጆርጅ ከምዚ ክብለኒ ከሎ I really appreciate። ከምኡ እውን ጋሻ ናተይ መፂኻ ኣብዚ ኣብ ገዛኻ እዩ by the way፣ ኣብኡ መፂኻ ንዓይ መራ የሐጉሰኒ እዩ። ኣብ መጻእኻ ዝያዳ ክንራኸብ፣ ዝያዳ ክንዛረብ ብዙሕ ኣሎካ ጆርጅ። እዚ ሰዓትን ፈረቓን ኣይኣክልን እዩ። ኩሉ ናይ ጆርጅ ብዛዕባኡ ክንዛረብ ብዙሕ ነገራት እናነጠርኩ እየ ሓሊፈዮ። ግን እንሻላ ኣብ መጻኢ ዝያዳ ክህልወና እዩ ማለት እዩ። Thank you ንኩላትኩም፣ በቲ ፖዚቲቭ ኮመንት ናትኩም፣ ሳፖርት ናትኩም ኣብዚኣ ላይፍ ዘርኣኹምና። Thank you ጆርጅ፣ thank you። ክሳብ ትመጽእ ዘለኻ Thank you so much። مع السلامة። شكرا። مع السلامة حبيبي، ciao። Bye። Bye።